فاتات يرسالم وندا شو مسوات صرك بزحر مسوات بمل مسوات بحكم لك أي شو عاوز ما مسوي خارح وقرب لك أيام خلي ويا يمرلنا بنا صلوات جزية دكاس نكرسوز نقصين أملاخين مسكان قرب له حتياتي حد قال لك ألم منه مزمور داوود 130 أبنا أبي ملاك السلام مزمور 131 حبتنا ترحس مزمور 132 أدينا إلسابيت مزمور 133 دكتور سقاب مزمور 134 إلسا آيفون مزمور 137 أبونا بملاك السلام مزمور 138 حبتنا ترحاس برهانة مزمور 141 أدينا إلسابيت مزمور 144 إلسا آيفون مزمور 146 أبونا بملاك السلام مزمور 147 أنا خبصحية مزمور 148 ترحاس حابتنا عويل كيب سهلنا تستعمل كنت خينه رايت أمني هاليلويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኹም መላእኽቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንዎ ኣቶም ብሩሃት ከዋኽብቲ አመስግንዎ ኣቶም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም አቆሞም ዘይሓልፍ ሕጊ ከኣሃቦም نእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዓሙቁን ኩልኹም ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣዕዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታትን ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጉባዝን ጉራዙትን ዓበይት ምስናኣሽቱ ስሙ በይኑ ልዑል እዩ ግርማኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖሎ ሃሌሉያ ሃሌሉያ ቃል ሕይወት ይስማዓልና አሜን ሃሌሉያ ቅዱስ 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 እግዚአብሔር ሰባዎት ፍጹም ሙሉእ ሰማያቶም ምድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጸ ወለዱ ነቲ ኢየሱስ ህፃን ከም ስርዓት ገብርሉ ምስኣተው ስምዖን ድማ ብኢዱ ሓቆፎ ንኣምላኹን ከምዚ እናበለ ባርኾ ወጎይታይ ነቲ ንኣሕዛብ ምግላፅ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ትዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሚን ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሚን ቃል ሕይወት ይስማዓልና ክፍልታት ጸሎት ኣዴና ኤልሳቤጥ ኣዴና ኤልሳቤጥ ሚቲኽን ዘለኽን ሕጂ ጽቡቕ ኣለ ሚት እንዲ ዝብለኒ ዘሎ ዳሞ ደሓን ጽቡቕ ኣለ ሕጂ ከምዚኣ ክትከውን ኮላ ተኸፊት ኣላ ማለት ኣራይ ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክቆም ተዳልየ ኣለኹ እቲ ኣብ መጋይ ዝሓለፈ ዕድመይ
ንኹነንን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግን ነፍሰየ ገና ኣብ መሬት ትነብሪ ካብ ሃለኺ ተነስሒ። ምክንያቱ መሬት ኣብ መቃብር ኣይወድሶን እዩ፣ ኣብ ሞት ከዓ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድህንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ብስብሓት ለኣብን ወልድን መንፈስ ቅዱስን ኣሜን። ቃለ ህይወት ይስማዓልና። ኣሜን። ሕራይ ህይወት ሃብትና ህይወት መዋዕል ሰብ ዘይውዳእ። እሺ ከመይ ምስኹም? ቴንኪዩ ኣቦና እግዚአብሔር ይመስገን። ስብሃት ኣብ ወልድ መንፈስ ቅዱስ ምስጋና ንኣቦ ወልድን መንፈስ ቅዱስን መዋዕል ሰብ ዘይውዳእ እዚ ዓለም እዚኣ ከዓ ንዘለዓለም ዝነብር እንተዝኸውን ነፍሰይ ንፁር ዝኾነ ምክንያት መሃለወኪ ነይሩ። ግን እቲ ፅዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምዝቕላዕ ኣብ ሓጢኣት ዓራት ተሰጢሕኺ ኣብቲ ሸለልተኛ ክዳዕ ስጋኺ ኣለኺ። እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ መንበር ፍርድኻ እስንብድ፣ ነቲ ንዘለዓለማዊ ፍርድኻ እውን እንብርከኽ። በቲ መለኮታዊ ነፅብራትካ ብርሃንካን እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይታ ተቀባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እሞ ይቅረበለለይ እብል ኣለኹ። የዘኒ ወዘፈኒ ዓለም ወለዓለም ኣሜን። ሎምን ኩሉ ሰዓን ንዘለዓለም ዓለም ኣሜን። ቃለ ህይወት ይስማዓልና። ኣሜን። ቃለ ህይወት ይስማዓልና ኣቦና። ኤልሳ ኣይፎን ኤልሳቤጥ ሃብትና ኦ ንጽሕቲ ድንግል ኦ ንጽሕቲ ድንግል ናብ ባርያኺ እቲ ቁልጡፍ ጽላል ረድኤትኪ ዘርጊሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሓመምቲ ነፍሰይ ብኸንቱነት ኣዝዩ ሓለዋታ ጠፊእዋ ኣሎ እሞ ናብ ጸሎት ምንቕቓሕ ኣበግስያ። ምክንያቱ ንስኺ ከኣሊትን ምሕረት እትልምን ኣላይትን ዓደን ኢኺ። ዓደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ኣሜን። ቃለ ህይወት ይስማዓልና። ሃብትና ሃረገወይኒ ኦ ጎይታ በዛ ላይ ተዚኣ በስመ አብ ወወልድ ወመንፈስ ቅዱስ አዳምክ ኦ ጎይታ በዛ ላይ እዚኣ ንዓሞ ብዘይ ኃጢአት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ እሞ እዩ። ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነና። ኣዕንቲ ኩሉ ንዓኻ ይጽበያ ኣለዋ፣ ንስኻ ከዓ ኣብ እሙን ምግቢ ትህቦ። ኦ ኣምላኽናን መድሓኒናን ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓለት እዚ ንዘለዓለም ተድሕነናን ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሓረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ኣረድአኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለዓለም ይነብር። ኦ ጎይታ ንዓይን ንተግባር ኢድካ ወለዶ ናብ ወለዶ ማዕቆብዬ ስለ ዝኾንካ ኣይትንጸገኒ። ኦ ጎይታይ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከዓ መሓረኒ። ንስኻ ኣምላኸይ
فلفالي هوتي إيخا برهان كادما أنا ببرهان كادما إن برهان نرئي ببرهان كادما إنا برهان نرئي محرتك نابتم زفتوخا كبرخا خا نابمو قنوعات لبيت تمصእ ጸጋም በረኸትን ምስጋናን ብሓቂ ናትካ እዩ ኦ ቅድስት ዓለም ዝነበርካን ኦ ቅድሚ ዓለም ዝነበርካን ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ንኩሉ ሰዓን ንዘለዓለምን ኣሜን ወድዑል ወጽባላ ቀጽል ኦልዑል ጌታ በኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፅባሕ ሓጢኣትካ ድማ ለይቲ ሓቅነትካ ድማ ለይቲ ኣዘንቱ ኣሜን ቃል ሕይወት ይስማዕና ኣዴና ኤልሳቤጥ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዘጠመቐ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመፅእ እዩ ኦጎይታና መሓረና ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ቃል ሕይወት ይስማዓና ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦጎይታ ሓጢኣትና ሓደገልና ኦጎይታ በደልና ይፀብፅበልና ኦጎይታ ኣበሳና ይቅረበለና ኦጎይታ ንሕማት ዝፋብፅሐዮሞ ምንቲ ትቅዱስም ካይልካ ፈውሶም ኦጎይታ ነቶም ዝመቱ ኣቦታትና ኣዴታትና ኣሕዋትና ናሓትናን ከዓ ነፍሰ ማዕረፍ ወካብ ሓጢኣት ንፁህ ዝኾንካ ጎይታ ርድኣና ድማነና ከዓ ተቐበለልና ምስ ክብርን ምስጋናን ብፍፅም ማዕርግን ቅድስናን ንዓኻ ይግባእ ኣሜን ኦጎይታ መሓረና ኦጎይታ መሓረና ኦጎይታ ባርኸና ኦጎይታ ብቕዓት በለና ምስጋና ከምዚልና ክንፅልብ ሰንበት ረቦና ስምካ ይቅደስ መንግስትካ ትምፃእ ፍቃድካ ኣብ ሰማይ ምድሪ ይኹን ዝበደልና ባደግናሎም በደልና ኣብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ካይማእቲ ማርያም ብናይ ቅዱስ ገብርኤል መልኣክ ሰላም ለክልኹ ብሕልና ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባኦት እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹም ምርኾም ተፀጋ እግዚኣብሔር ምሳኺ የውፍስቲ ደስ በልኪ ሓጢኣትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለመነልና ቃል ሕይወት የስማዓልና ኤልሳቤጥ ሓፍትና ምስጋና ንቅድስቲ ድንግል ማርያም ኤልሳ ኣይፎን አቤት ምስጋና ንቅድስቲ ድንግል ማርያም شحراي مسغانا نقدست دنجل مريم او قدستي ملئت ጸጋ كل ጊዜ ድንግል ዝኾንኪ ወላዲት ኣምላኽ ዓዲ ክርስቶስ ሰላም ንብለኪ ምንተ ሓጢኣትና ክሓድገልና ነፍቁር ወድኺ ጸሎት ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢኣትና ነፍስና ሓዲጉ ክምሕረና ናብ ዓለም ምንልና او ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ ምእንቲ ናዝወለድክልና ቁርዓት ክርስቶስ ዝተኣመት ኣማላዲት ሓጢኣትና ምእንቲ ክሓድገልና ተዘከርና አሜን ቃል ሕይወት ይስማዓልና ሕራይ ሕይወት ሓፍትና መእተዊ ጸሎተ ሃይማኖት
እሺ مأتوس الله ሃይማኖት ወአድ ሐቀኛ ብርሃን ንኽብረኪ ወቅድስት ድንግል ወላዲት አምላኽ መድኃኔ ዓለም ስለዝወለድክልና መጪው ከዓ ንነፍስና ስለዘድሐነና ነመስግነኪ ወጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መገሶም ንሰማዕታት አኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንኃጢአት ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ወጎይታ መሐረና ወጎይታ መሐረና ወጎይታ ባርኸና አሜን ስለ ቃላት እግዚአብሔር ተመስገነ ይሁን ትርሓስ ሓብትና ጸሎተ ሃይማኖት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልዲ አብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ አምላኽ ዝተረኽበ አምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ አብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን አቡኡ ተቐመጠ ከም ብሓድሽ ንህያዋን ንምዉታትን ክፈርድ ብኽብሪ ክመጽእ እዩ ንመንግስቱን መወዳእታ የብሉን ጎይታን መሕወይን ብዝኾነ ካብ አብ ዝሰረጸ መንፈስ ቅዱስ እውን ንኣምን ምስ አብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ምዉታትን ንዘለዓለም ዓለም ዝመጽእ ህይወትን ተስፋ ንገብር አሜን ቃል ህይወት ይስማዕልና ወጎይታ ጸሎትና ሰሚዕኻ ኃጢአትና ሓደገልና ክሪያላይሶን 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 ቃለ ህይወት የስማዕና አይፎን ኢልኩም አቲኩም ዘለኹም ቅዱስ ቅዱስ አይፎን ኢልኩም አቲኩም ዘለኹም ሚቲኩም ዘለኹም أنا دبي مرقيتا هو هلا ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብኽብርን ብልግስናን ሙሉዓት እየን ንኩሉ እተመለኽ እግዚአብሔር አቦ መሐረኒ ወጎይታ ሰራዊት አምላኽ ሓይልታት ምሳና ብምክንያት ኣብ ጊዜ ሽግርና ጭንቀትና ብዘይካኻ ረዳኢ የብልናን
وأملاخنا أبانا حدر نبدلنا يقرن محرتن قبرلنا اتي بدليتنان بزي دليتنان زقبرنايو اتي بفلتأتن بزي فلتأتن بسرحنايو سورن جهدن زخوني حاتياتنا مأنتي قبل علينا زسمي قدوس سم كائلكا وقيتا يقرب لنا وقيتا كم محرتكا دا أمبر كم تقوارنا أيكون كم مهرتك عقبك عبسان بك مهرتك أملاك وأكون بك معبسانا بك أملاك عقبك معبسانا وقويتا بقات برنا مسكانا خمزيلنا خنصلي بسمايات تنبر أبونا سمكا يقدس من قصتات واركا خمتا بسمايكم دمام دريكوين على تنجرانا لما هبنا نحن زبدلنا بدلهم كم تحدقنا اللهم بدلنا نحسنا عندقلنا حقفو عدخنا النامبر أفتنا يتأتونا من قصتن حيلين كبرن نزل على أمنات كائمة عمين أوزت يا مريم بناي قدس جبريل ملاح سلامتا سلام لك الله وحلنا خدن قليخي بسقاخون دن قليخي أدي جابير صوات ويتا سراوي سلام لك الله ونسخك وانس برختيخي فركر سفن برخون تسقا جابير مساقي يوفست دسولكي حتيات ناصر يلنا نفت ودخي يسوس كريستوس من تانا محرت لمن لنا أمين ناين الصحات صلوات وقويتا أبزا معات دي أبقى المخاب تقباركم بغال وحسابكم بكل واسطنا زحات عنايو مسخار حروح المبقى رسامن سلوزخونكا من تتقدس سمكايلكا تعرقنا نحدقلنا وأملاخ وسلامكن حضر سلام ويتلي تهابنا نبزانا يدك أسقدنا خاب كل چنكت ناس عقبرنا خاب كل خفاتن خاب كل فتنا سلامك حلونا خاني ملاك ناي سلام ملاك على أخلنا سقام برهراين تمفكر سلزخون حد ودفا ويتانا أملاخنا مدحنا نيس كرسوس يتبون مسؤون كبرن وداسين قرمان زلكا معرخة من زخونة وحبيوات منفس قدس المسقانا يقبعك حج النزل على من أمين احنا بسوكف ساعات زتصلى صلوات وقويتا محرنا محرت كاونا بزحلنا وامنا بسوكف ساعات انجزينا بسماي مدرن خبرات سقال الكا كرسوس من أملاخنا بعدنا ويت عقسم بزح مرات مسنات ملاخان روحون وتمعنا زقداماي محطيتا نياتات متمحر نحات بن الساعات مليش بهوتك نبر برموت زي تدلي انت صبيهم زلو تسفا سمايات كرهو وكلنا بدحنا تتقدم عقويتا أبزا ساعات زي أنا كل ساعاتات ندمانا نتقبل ويتناك أنا علنا تزادات كان قبر مرحنا منفسنا قدس قانان حساباتنا ننصح تميتنا ونسمع رحمامنا فوس حتياتنا حدا قلنا خاب كل حازن سكات برد عنا كلنا أمكن نقب قدسان ملاك تحلونا عودات أمنات كان مرحبا انتنات زي مرمرن زي وسنين فتات كهم بس عدلنا إسخان نزل على مبروفيخا أمين وقويتا بقعات قبرنا مسقانا خمزيلنا خنصلب سمايات تنبرا بونا سمكاي قدس من قصفات نزع واركان تاب سمايكم دمان دريكم ألا تنجرانا لما هبلنا احنا نزبدلنا بدلنكم تحدقنا لهم بدلنا حسنا لبنا وكفا دحنا نمبر فتنا يتتونا من قصن حيلين كبرن نزل علمنا كائمة أمين وزت يا مريم بناي قدس جبريل ملاك سلامتا سلام لكم حلنا غدن قليخي بسقاهون دن قليخ أدي جابير صوات قويتا سراوي سلام لكم سخكا أنس برختي خي فركر سفم رخي وملتزقا جابير مساخي خوف الستدس والكي حتياتنا خسر يلنا نفت ودخي يسكر سسمن تانا حرت لمن لنا أمين كبن مسكانا أملاخي خون جابير صلتنا يقبل امين امين قال هيوت يسمع لنا ربنا زغبركم حزب እግዚአብሔር አብርሑቁን ኣብ ቀረባን ኮንኩም ግዜኹም ኣጣዓዒምኩም ነዚ ቅድስቲ ቤተክርስትያን ትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ኣብ ኩሉ ኩርናዓት ዓለም ኮንኩም ትከታተልዎ ዘለኹም ቅድስቲ ቤተክርስትያን እሴተ ጻድቃን ኣስበተ ህታን ይኽፈልኩም ትብል ንኩሎም በዚ ሰዓት እዚ ኣብ ጸበባ
أبصقة ما بشجر نزلوا رهوا سلام كسانة عرفت يا هبهم أبيت ما أسرت نزلوا موسى حرايف ترى لهم بموت سجان استفلينا جنة من قصة سماعات هاجر قدساني وارسهم أمرير حزن نزلهم دبس قدساني دبسكم نقول لهنا غاز استوعل أمره يبو موداتنا يسبغلنا إذا خبركم حزب إكزابير نعاي نزقوا بعز خون قال إكزابير أب لساني كغمت أب صلاتكم كتذكروني ناتما حسنكو نقول لهنا غا زي سمعانا زان منفس زعاكور تقلبي زي تكبر سنة يحلنا كهبنا نا إكزابير قدوس فقات يخون لنا أبز حلفة جزينا قبر هواريات معراف عصر توكلته نتوم زنبرنا انتاي كم زنبرة نمزخا خرز أكل نتوم زي نبرنا خاء انتاي كم زنبرة انتي كنفلت أبتقداماي أرستي كاب حد خصاب حموش زرعنايو برتوع سدت قبل علبة خريستيان زبلار استرينا حدث السامي كفصام كله تفصامي من فصيمو قبل علمان كتفصيمو سلامنتاي تفصيمو بخميا قباب تفصيمو مستفصمغه بمخنيات ناي تفصامي انتاي صعبينات مجي كل جزء مصحف قدوس قال እግዚአብሔር ከነጽንዕ ኾለና بخمس قباب كنريو ማለት ስለዚህ ኣብቲ መጀመርያ ሄሮድስ ንጉስ ሓያሎ ካብታ ማሕበር ክፉእ ክገብሮም ኢሉ ዘርጊሑ ነበረ ንሓያሎ ንብዙሓት ክፉእ ክገብር ኢሉ ካብዚ ከም ዝሰውረና ንጉስ እዩ ብቐንዕናን ብፍትሕን ድኻ ኸይብደል ፍትሒ ኸይጎድል ኣምላኽ ቀቢእዎ ከብክዕ ግን ክፉእ ንምግባር ኢሉ ዘርጊሑ ነበረ ኢሉ ማለት በዚ ምኽንያት ካብቲ ብዙሕ ክፉእ ከዓ ናይ መጀመርያ ድሕሪ እስጢፋኖስ ዝኾነ ንያዕቆብ ኣሰይፍዎ እዩ ስለዚህ እዚ ፍጻሜ እዚ ድሕሪ እስጢፋኖስ ኣክሊለ ሰማዕቲ ዝተቀበለሉ ኣክሊል ክብሪ ኣክሊል ህይወት ኣክሊል ዓወት ዝተቀበለሉ እዩ ያዕቆብ ማለት ያዕቆብ ምስ ተሰየፈ እቲ ሳዕብዮን ዝመጽእ እንታይ እዩ እቶም ህዝቢ ኣዝዮም ተሓጒሾም እዩ ኣዝዮም ምስ ተሓጎሱ እንደገና ንዖም ክሕጉሱ ኢሉ ከዓ ንጴጥሮስ ኣሲርዎ ማለት ጴጥሮስ ክእሰር ከሎ በበር ባዕተ ኣርባዕተ እብረ ዝኾኑ 16 ንጴጥሮስ ክሕሉ ከም ዝተዳለው ጴጥሮስ ምስ ተኣስረ ከዓ እታ ማሕበር ከዓ ብጾምን ብጸሎትን ስለ ጴጥሮስ ኣብ ጸሎት ከም ዝነበረት ኣብታ ክሳብ 5 ዘላ እዚ ይናርኢና ስለዚ ኣብዚ ተልእኾ መላእኽቲ ርኢና ደቂሱ ከሎ ምስ ዓቀይቶት ተኣሲሩ ድቃስ መሰንገሉ ተንኪዩ ክዳንካ ተኸደና ሰኣንካ ኣውፅእ ኢሉ ንጴጥሮስ መልኣኽ ኣምላኽ ካብቲ ቤት ማእሰርቲ ከም ዘውፅኦ ካብቲ ማእሰርቲ ምስ ወፀ ግን ብቐጥታ ናብታ ምእንትኡ ኣብ ጾምን ጸሎትን ዝነበረት ማሕበር ንዓኣ እግዚአብሔር ጸሎታ ከም ዝመለሰላ ናብኡ ይመጽእ ማለት እዩ ናብቲ ዮሐንስ ዝበሃል ናብ ኣደማር ቤት ኣደማርቆስ ናብ እንዳ ማርያም ኣብዮም ተኣኪቦም ነይሮም ናኡ ምስ መጸ ግን ንመጀመርያ ግዜ ድምፁ ዘለለየት እታ ግዝእቲ ምንባራ ስም ናይታ ግዝእቲ ሮዳ ከም ዝበሃል ገና ማዕጾ ከይተኸፍተ ድምፂ ናይ ጴጥሮስ ከም ዘለለየት ጴጥሮስ መጺኡ ኣብ ማዕጾ ይኹሕኳሕ ኣሎ ኢላ ነቶም ምእንቲ ጴጥሮስ ዝጽልዩ ዝነበሩ ከይዳ ከም ዝነገረቶም ንሳቶም ብቐጥታ ዝበልዋ ግን ተጸሊልኪ ኢኺ ኢሉ ምክንያቱ ንሕና ንጽበዮ እግዚአብሔር ዘምጾ ቃልን ንሕና ብመን ክመጸና ንደልዮ እግዚአብሔር ብኸመይ ክመጽእ መዲብዎ ሓሳባተይ ከም ሓሳባትኩም ኣይኮነን ኢሉ ብሓንቲ ግዝእቲ ኣብ ጸሎቶም ኣብ ቁጽሮም ኣብ ሕብረቶም ዘይነበረት ሰብ ብኦን ገይሩ ከበስሮም እግዚአብሔር ኣይተጸበይዎን ስለዚ ተጸሊልኪ ኢኺ ምስ በልዋ ግን ንሳ ኣርጊጻ ኣና ኣይተጸለልኩን ጴጥሮስ ኣብ ማዕጾ ይኹሕኩሕ ኣሎ ኢላ ብትብዓት ንኹሎም ከም ዝበድሀቶም ነቲ ቃላ ክቃወሙ ዓቕሚ ምስተኣኑ ግን ንሱ ዘይኮነስ መልኣኹ እዩ ኢሎም ከመኻኒ እዩ ከም ዝጀመሩ ግን ጴጥሮስ በኣካል ከም ዝነበረ ኣብ መጨረሻ ምስ ከፈትሉ ግን ኢዱ ኣመልኪቱ ኢሉ ኣይተዛረበን ኢዱ ኣመልኪቱ ኩሉ እቲ ኣምላኽ ዝገበረሉ ሰናይ ነገር ከም ዘበሰሮም ኣብቲ መወዳእታ ከዓ ሰብ ዝዘርኦ ስለ ዝዓጽድ
ሄሮድስ بمقزفتي كم زحلفه ملاخ እግዚአብሔር ني بيتروس ካብ ማእሰርቲ ንኸውጾ ني ሄሮድስ ንኸዝፎ እቲ ተልእኾ ናይ መላእኽቲ ርኢና ምስትናይ ሄሮድስ ዝመፀ እቲ ጥሜት ኣብቲ ሃገር ዝነበረ እቲ ጽልኢ ሄሮድስ ምስተጻልኦም ስለምንታይ ድምፂ ኣምላኽ ከም ዝበልዎ ስለምንታይ ነት ድምፂ ኣምላኽ እንዳበልዎ ሄሮድስ ተቐቢልዎ ዘምጻሉ ሰዓብየን እዝን ብሓፈሻን ርኢና ነዚ መልእኽቲ ቃል እግዚአብሔር ከዓ ኩሉ ግዜ ምስ ህይወትና ኣብ መዓልታዊ ህይወትና ኣነ ከምዚ ዓይነት ኩነታት ኣጋጢምኒ ደፈልጥ ከጋጥመኒ ከሎ ከመይ ገይረ እኽሪዮ ከመይ ገይረ ክሰግሮ ኢልና ክነስተንትኖ ካብቲ ዝሓለፈ ግዜ እዩ ሎሚ ከም ፈቃድ እግዚአብሔር ኣብ ግብረ ሐዋርያት ምዕራፍ 13 ኢና ክንቀጽል 4 ዝኾኑ ንኡሳት አርእስታት ኣለዎ ንንባብ ዝተዳለኹም ዝጥዕመኩም ማለት ኣብ ስራሕ ከተዕመኩም ዝኽእል ድራይቭ ዘይትገብሩ ዘለኹም ዝጥዕመኩም ኣነ በሉን እሞ ንባብ ክዕድለኩም እየ ኣነ ኣለኹ ኤልሳቤጥ ማማ ኤልሳ ሕራይ ኤልሳቤጥ ሓፍትና ካብ 1 ክሳብ 3 በርናባስን ሳውልን ንኣገልግሎት ወንጌል ከም ዝተላኣኹ ዝብል ከተንብብልና ኢኺ ካልእ ድሕሪ ኤልሳ ሓፍትና ኣቤት እልልታ ኣለኹ ሕራይ እልልታ ሓፍትና ካብ ቁፅሪ 4 ክሳብ 12 በርናባስን ሳውልን ኣብ ቆጵሮስ ዝብል ከተንብብልና ኢኺ ሕራይ ካልኦት أنا وين كان بخيلي أبوي مرقت. هالراي صبو ممهر سارام قع سلام أتخن كاب قطري 10 ممهر سارا كاب قطري 10 كساب حمسان كلتن كساب تفصامي مالتي نوح زبله نباب حيزلو ازي ارستزي انتايلي باولوسن برناباسن اب انصوكيا ناي بيسديا زبل ارست حيزلو سلازي ኤልሳቤጥ ሓፍትና ናባኺ ንባብ شحراي معلو هدو وسمعلو برناباسن ሳውልን ንኣገልግሎት ወንጌል ከም ዝተላኣኹ ከዓ برناباسን እቲ ጸሊም ኤሬናውን ይቆራረጸክሎ ኤልሳቤጥ ሓፍትና ይቆራረጸክሎ ስቦታ ኸይር ሕራይ ስማዕ ዶ ሕጂ ስማዕ ኣሎ እሺ ኣብታ ኣብ አንጾኪያ ዝነበረት ቤተክርስቲያን ከዓ ነቢያትን መማሃራንን ነበሩ ንሳቶም ከዓ በርናባስን እቲ ጸሊም ተባሂሉ ዝጽዋዕ ስምዖንን ሉቅዮስ ቀሬናውን እቲ ምስ ሄሮዶስ ንጉስ ዝዓበየ ምናሕን ሳውልን ነበሩ እዚኣቶም ንእግዚአብሔር ከገልግሉን ክጾሙን ከለዉ መንፈስ ቅዱስ ነቲ ኣነ ዝመረጽክዎም ኣገልግሎት ንባርናባስን ሳውልን ፍለዩለይ በሎም مسطومن مسأليون أعداوم أنبرولهم أمه أفانوهم قال هوت يسمع لنا قال لك أصل علل تحفتنا برناباسن ساولن أب قبرص نساتهم كأ بمنفس قدوس تلاقيهم ناب سلوكيا وردو كابوخا بمركب ناب قبرص كدو أب سلمنا مسبوعه كأ أب أبيات صلوتها ود الأملاك بسرو يوحنس كأي حجزهم نبرة نتادسيت بزلا أقاريتهم كاب صافا ناب مسبوعه حدا تنقالي سبعي نبي حاسوت برياسوس زسمو أيهوداوي رقبو نسو مستي أسوع على سبعي سيرجيوس باولوس زبهال مسلني ينبر نبرة سيرجيوس باولوس قال أملاك سمع دليو نبرناباسن نساولن ناوت أوعم جناخ إليماس تنقالي سمو كم يترجم نبرة نتمسلني كم ما نخلق كل دليو نبرناباسن نساولن تعاومهم نت باولوس تسميه ساول جنا منفس قدوس مليئو أتوكيرو تأمتمو أتخلو تي باولوس تسميه ساول جنا منفس قدوس مليئو أتوكيرو تأمتمو أتخلو تنقولن كل خفاءة زمل أكاود ديابلوس سألا خلو صدقي نتقنع مجد إجابير كامت وايسي كان دواي تعرفني خا الجخا أنها إيد قوي تابلع لي خايا كتعور نجيزي وانت حياة كتر إني خابلو بو طاقان سلماتن ودقة
ኣብዝናብትን ሃሰውሰው እናበለኻ ብኢዱ ሒዙ ዝመርሖ ደልየ ሽዑ ነቲ ምስለኔ ነቲ ዝኾነ ሪኡ ኣመነ ብምህሮ ጎይታ ከዓ ተገረመ ቃል ህይወት የስማዓልና ዕልልታ ሓብተና ሕራይ መምህር ሳራ ሕራይ ቁጥሪ 13 ድሕርዚ ጳውሎስን ብፆቱን ካብ ጳፎስ ብምርከብ ከዱ ናብ ጴርጌ ናይ ጾምፍልያ ከዓ መፁ ዮሃንስ ከዓ ካባታቶም ተፈልዩ ናብ ኢየሩሳሌም ተመልሰ ንሳቶም ግና ካብ ፅርጌ ሓሊፎም ናብ አንጾኪያ ናይ ጲሲድያ መፁ ብመዓልቲ ሰንበት ከዓ ናብ ቤት ጸሎት ኣትዮም ተቐመጡ ንህግን ነቢያትን ምስ አንበቡ እቶም መራሕቲ ቤት ጸሎት ኣብቶም ኣህዋትና ገለ ንህዝቢ ዝንገር ቃል ምእዶ እንተለኩም ንገሩ ኢሎም ለኣኹሎም ሽዑ ጳውሎስ ተንሲኡ ብኢዱ እናኣመልከተ በለ ኣቱም ሰብ እስራኤልን ንኣምላክ ትፈርሑን ስምዑ ናይዚ ህዝቢ እስራኤል ኣምላክ ነቦታትና ሃረዮም ነዚ ህዝቢ እዚ ከዓ ኣብ ስደቱ ኣብ ምድሪ ግብፂ ልዕል ኣበሎ በታ ልዕልቲ ኢዱ ድማ ኣብዓ ኣውፅኦም ኣስታት 40 ዓመት ኣቢሉ ከዓ ኣብ በረኻ ከም ኣቦ ኮይኑ ጾሮም ሸውዓተ ኣሕዛብ ካብ ምድሪ ከነዓን ኣጥፊኡ ነቲ ምድሮም ኣውረሶም ድሕርዚ ከዓ ኣስታት 450 ዓመት ኣቢሉ ክሳብ ነቢይ ሳሙኤል መሳፍንቲ ሃቦም ድሕርዚ ንጉስ ለመኑ ኣምላክ ከዓ 40 ዓመት ሓደ ሰብኣይ ካብ ነገድ ቢንያም ሳኦል ወዲ ቂስ ሃቦም ምስ ሰዓሮ ድማ ንዳዊት ንጉስ ክኸውን ኣተንስኣሎ ዳዊት ወዲ እሰይ ኩሉ ፍቓደይ ዝገብር ሰብኣይ ዝኸም ልበይ ዝረኸብኩ ኢሉ ከዓ መስከረሉ ኣምላኽ ከም ተስፈኡ ካብ ዘርኡ ንእስራኤል መድሃኒ ንሱ ከዓ ኢየሱስ ኣተንስአ ቅድሚ ምምፃኡን ዮሃንስ ንኩሉ ህዝቢ እስራኤል ጥምቀት ንስሓ ሰበኸ ዮሃንስ ከዓ ጉያኡ ክፍፅም ከሎ ኣነ መን ምዃነ ይመስለኩም ኣሎ ኣነስ ንሱ ኣይኮንኩን እንሆ ደኣ ኣነ እሳእኑ ካብ ኣእጋሩ ንምውዳቕ ዘይበቅዕ ንሱ ብድሕሪ ይመፅእ ኣሎ በለ ኣቶም ኣሕዋትና ደቂ ኣሌት ኣብርሃምን ኣብ ማእኸልኩም ዘለዎ ንኣምላኽ ትፈርሑን እዚ ቃል ምድሃን እዚ ናባታትና እዩ ተላእኸ እቶም ኣብ ኢየሩሳሌም ዝነብሩ ምስ መኳንንቶም ንኡ ስለ ዘይፈለጥዎ ነቲ በብሰንበት ዘንብብዎ ቃል ነቢያት ብፍርዶም ፈጸምዎ ንሞት እትኸውን ምክንያት ሓንቲ እኳ ምሳእኑ ክቐትሉ ንጲላጦስ ለመንዎ ነቲ ብዛዕባኡ ተጻሕፈ ዘበለ ምስ ፈጸሙ ካብ ዕጨይቲ ኣውሪዶም ኣብ መቃብር ኣእተዉ ኣምላክ ግና ካብ ሞታት ኣተንስኦ ነቶም ካብ ገሊላ ናብ ኢየሩሳሌም ምስኡ ዝደየቡ ሕጂ ከዓ ኣብ ህዝቢ እዚ ምስክሩ ኮይኖም ዘለዉ ብዙሕ መዓልቲ ተራእዩ ከምቲ ኣብ ካልኣይ መዝሙር ንስኻ ወደ ኢኻ ኣነ ሎሚ ወለድኩኻ ዝብል ጽሑፍ ዘሎ ኣምላኽ ንኢየሱስ ኣተንስኡ እቲ ነቦታትና እተዋሕበ ተስፋናን ንደቆም ከም ዝፈጸሞ ንሕና ድማ ነበስረኩም ኣለና ተስፋ ንዓና ንደቆም ከም ዝፈጸሞ ንሕና ድማ ነበስረኩም ኣለና ከም ብሓድሽ ናብ ጥፍኣት ከይምለስ ከዓ ካብ ሞታት ተንስእዎ እዩ እሞ እቲ ቅዱስን እሙንን በረኸት ዳዊት ክህበኩም እየ በለ ምእንቲ እዚ ኣብ ካልእ መዝሙር ከዓ ንቅዱስካ ጥፍኣት ክርኢ ኣይትህቦን ኢኻ ይብል እዩ ዳዊት ብዘመኑ ንፍቃድ ኣምላኽ ምስ ኣገልገለ ዓረፈ ናብ ኣቦታት እውን ተፀንበረ ጥፍኣት ከዓ ረኣየ እቲ ኣምላኽ ዘተንስኦ ግና ንሱ ጥፍኣት ኣይረኣየን እምበኣርሲ ኣቶም ኣሕዋትና ብኡ ህድገት ሓጢኣት ይንገረልኩም ከም ዘሎ ካብቲ ብሕጊ ሙሴ ክትፀድቁሉ ዘይከኣልኩም ኩሉ ነገር ነፍሲ ወከፍ ኣማኒ ብኡ ከም ዝጸድቕሲ
ኣባኻትኩም ትብጥዩ ስለዚ እቲ ብነቢያት ኣቱም ንዓቕቲ ረኣዩ ሓደ እኳ እንተነገረኩም ከቶ ዘይተኣምንዎ ግብሪ ብዘመንኩም ክግበር እዩ እሞ ተገረሙን ጥፍኡን ዝብል ከይበፅሓኩም ተጠንቀቁ ንሳቶም ክወፁ ከለው ከዓ በታ እትመፅእ ሰንበቱን እዚ ቃላት እዚ ክነግርዎ ለመንዎ እቲ ኣኼባ ምስ ተበተነ ከዓ ካብ ኣይሁድን ካብቶም ንኣምላኽ ዝፈርሑ ፕሮሴሊታት ብዙሓት ንጳውሎስን ንበርናባስን ሰኣቡ ንሳቶም ክነግርዎም ከለው ከዓ ብፀጋ ኣምላክ ክፀንዑ መዓልዎም በታ እቲ ሰንበት ከዓ ዳርጋ ኩላ እታ ከተማ ቃል ኣምላክ ክትሰምዕ ተኣከበት ኣይሁድ ነቲ እኩብ ሰብ ምስ ረኣዩ ቅንዓት መልኦም እናተኸራኸሩን እናተፃረፉን ከዓ በቲ ጳውሎስ ዝበሎ ቃል ተኻትኡ ጳውሎስን በርናባስን ከዓ ተቢዖም ከምዚ በሉ ቃል ኣምላክ ቅድም ንኣኻትኩም ክንገር ይግባእ ነይሩ ካብ ፀፋእኩምዎን ንናይ ዘለኣለም ሂወት ብቕዓት ከም ዘይኮንኩም ከዓ ብርእስኩም ካብ ፈረድኩም እሲ እግዚኣብሔር ክሳብ ወሰን ምድሪ ንምድሃን ምእንቲ ክትከውን ንህዛብ ብርሃን ነገበርኩኻ ኢሉ ኣዚዙና እዩ እሞ እንሆ ገፅና ናብ ኣሕዛብ ንመልስ ኣለና ኣሕዛብ ከዓ እዚ ሰሚዖም ተሓጎሱ ንቃል ኣምላኽ ድማ ኣመስገኑ እቶም ንሂወት ዘለዓለም ተመደቡ ዘበሉ ኩላቶም እውን ኣመኑ ቃል እግዚኣብሔር ናብ ኩላ እታ ሃገር በፅሐ ኣይሁድ ግና ነተን እግዚኣብሔር ዝፈርሓ እፉራት ኣንስትን ነቶም ዓበይቲ ዓድን ኣናዕብዎም ኣብ ጳውሎስን ኣብ በርናባስን ድማ ስደት ኣልዓሎ ካብ ወሰን ሃገሮምን ሰጎግዎም ንሳቶም ከዓ ተጎጋ ኣእጋሮም ነገርፍሎም እሞ ናብ ኢቆንዮም ከዱ እቶም ደቀ መዛሙርቲ ድማ ሓጎስን መንፈስ ቅዱስን መልኦም ቃል ህይወት የስማዓልና መምህር ሳራ ኣሜን ራይ ኤልሳቤጥ ሓብትና ዝጠዕመክ እንተኮይኑ ታዘንበብክያ ቀዳመይ ትኽፋል ገልጽልና ዶ ዝጠዕመክ እንተኮይኑ ኤልሳቤጥ حراي تعملنيو كحمل باندغنا ኣብ አንጾኪያ ዝነበረት ቤተክርስትያን ከዓ ነቢያትን መምሃራን ነበሩ ንሳቶም ከዓ በርናባስ ኦኬ ኣብ አንጾኪያ ከይዶም በርናባስን ሳውልን ንኣገልግሎት ወንጌል ከም ዝተላእኹ እንተርእስታ ምዕራፍ 13 ካብ ቁጥሪ 1 እስካብ 3 ዘሎ ኣብታ ኣብ አንጾኪያ ዝነበረት ቤተክርስትያን ከዓ ነቢያትን መምሃራንን ነበሩ ንሳቶም ከዓ በርናባስን እቲ ጸሊም ተባሂሉ ዝጽዋዕ ስምዖንን ዮቄን ቀሬናውን እቲ ምስ ሄሮዶስ ንጉስ ዝዓበየ መናሕን ሳውልን ነበሩ እዚኣቶም ንእግዚአብሔር ከገልግሉን ክጾሙን ከለው መንፈስ ቅዱስ ነቲ ኣነ ዝመረጽኩዎም ኣገልግሎት ንባርናባስን ሳውልን ፍለዩለይ በሎም ምስ ጾሙን ምስ ጸለዩን ኣእዳዎም ኣንበሩሎም እሞ ኣፋነውዎም ስለዚ እታ ቤተክርስትያን ምዃናት ካብ ኩሉ ዝተኣከቡ እዮም ነይሮም ካልእ ስትረፍ ምስ ሄሮዶስ ዝዓበየ ምስ ጨካን ንጉስ ዝዓበየ ሃማንሱ ጎይታ ተቐቢሉስ ኣብታ ቤተክርስትያን ኣባል ክኾን ናይ ባሓቂ ገሪሙኒ ዝያዳ ዝሰሓበትኒ ኣብዚኣ በርናባስን ጸሊም ዝጽዋዕ ስምዖንን ዮቄን ቀሬናውን እዚኣቶም በርናባስ እኮ ካብ መጀመርያ ኣትሒዙ ንጎይታ ዝሰምዐ እዩ ናይ ጎይታ መቐረት ዝረኸበ እዩ እዚ ምናሐ ዝበሃል ግን ናይ ባሓቂ ስሒቡነቶም ካልኦት እኳ ይፈልጦምን ግን እዚ ከምዚ ኣብዚ መጽሓፍ ገሊፅዎ ዘሎስ
ምስ ሄሮዶስ ዝነበረ ምስትጨካን ዝነበረ ካብ በላዒ ብልዒ ዘውፅእ ጎይታ እቲ ጭካነ ዘይተማህረ ንጎይታ ዝሰምዐ ዝሰዓበ እሞ ከዓ ኣብቲ እዋን እቲ ጎይታ ኣፀቢቑ ዘይተሰበኸሉ ኣይሁድነት ዘምዕብለሉ ዝዓበለሉን ግዜ እዚ ሰብ እዚ ሰሚዑ ንጎይታ ከገልግል እሞ ከዓ መንፈስ ቅዱስ ወሪድዎስ ቃል መንፈስ ቅዱስ ሰሚዑ ኣንብሮ ኢድ ገይሩ ክሰዶም ከሎ ክሪኦምስ ናይ ብሓቂ ቅርብ ተንኪፋትኒ እታ ቤተክርስትያን ከዓ ክንደይ ብርትዕት ነይራ ክንደይ ኮኔክትድ ነይራ ምስ መንፈስ ቅዱስ ምስ ጎይታ ኣገልግሎት ንኩሉ ዝተዳለወት ምመራሓ ይገልጸልና ኣሎ እዚ ንኣገልግሎት ከዓ ኣፋንዮሞም ስንቄ ሒዞም ኣይብለና ክዳውንቲ ሒዞም ኣይብለና ብማኪና ገይሮም ከይዶም ኣይብለና ገለ ኣይብለና በቃ ኣገልግሎት ሒዞም ጥራይ ቃል ሒዞም እምነት ጎይታ ሒዞም መንፈስ ቅዱስ መሊእዎም ክኸዱ ከገልግሉ ደስ ኢልዎም ንኩሉ ዝገጥሞም ንቅድሚኦም ኩሉ ብጎይታ ስዕርዎም ምዃኖም ኣሚኖም ክኸዱ ንኣገልግሎት ጎይታ በቂዖም ክኸዱ ከለዉ ከዓ ንሪኦም ኣለና ኣብዚ ግን መን እዩ ዝልእኹም ዘሎ ከምዚ ክብሎ ዝፀናሕኩ እቲ ምስ ሄሮዶስ ዝዓበየ ሙሴ ኮይኑ ኣይስማዓንን ምስ ሄሮዶስ ዓብዩ ምስ ፈርዖን ዓብዩ ንምውፃእ ናይ ህዝቢ እስራኤል ኮይኑ እዚ ከዓ ምስቲ ጨካን ብቁስሊ ሞይቱ ንጎይታ ከቐትል ካብ ብቆልዑ እትሒዙ ጎይታ ናይ ኢየሱስ ክርስቶስ ናይ ሄሮዶስ ስድራ ቤት ስጋዓ ክንደይ ዘሳቀየን ንክንደይ ክርስቲያን ወይ ከዓ ንጎይታ ዝሰዓበ ዘበለ ኩሉ ደሳቂ ዝነበረ ሞምሱ ዓብስ ናብ ከምዚ ኣገልግሎት በቂዑ ክርኢ ከለኹ ናይ ሓቂ ደስ ዝብል ፅሑፍ ደስ ዝብል ምስክርነት ኣክለና መስለና ካብዚኣ ንወሲ ኣቦይ መሪክ ገድፈሎ ቃል ህይወት የስማዓልና ኤልሳቤጥ ሓፍትና ብሓቂ ታናይ መሳፍንቲ 14 ዝገለጽክያ እግዚኣብሔር ካብ በላዒ ብልዒ ዘውፅእ ካብቲ በዓል ርባዕ ሽመት በዓል ስልጣን ዝነበረ ምስ ሄሮድስ ብዕዮ ወንጌል ክሳተፍ ዓብ ነገር እዩ እቲ ታሪክ ብንጹር ኣቐሚጡ ኣብ አንጾኪያ ኢሉ ጀሚሩ ኣሎ ኣብታ ማሕበር እንታይ ነይሩሉ ነቢያትን መምሃራንን ኩሉ ግዜ ናይ ቅድስት ቤተክርስትያን ኣገልግሎት 5 እዮም ተመዕዱድ እዞም 5 ናይ ዕኑድ ኣገልግሎት ዝበሃሉ ኣብ ኤፌሶን ምዕራፍ 4 ቁጥሪ 11-13 እንታይ ዝብል ንገሊኦም ሃዋርያት ንገሊኦም ነቢያት ንገሊኦም ወንጌላውያን ንገሊኦም ጓሶት ንገሊኦም መምህራን ክኾኑ ሃበ እዚኦም 5 ዓይነት ኣገልግሎት ካብኣቶም ሓደ እንተደኣ ጎዲሉ ልክዕ ከምዚ ገለ ነገር ኣካል ዝጎደሎ ሰብ መጎደሎ ኣካል ዝበሃል ቆሚኦም ብማዕረ ክኸዱ ዘለዉ ማለት ስለዚ ኣብ ናይ ካብዞም ኣገልግሎት እዚኦም ኣብ ናይ አንጾኪያ ቤተክርስትያን ነቢያትን መምህራንን ነበሩ ኢሉ ማለት ስለዚ ገለ ካብኣቶም ምስተቐሰ ኣብ ቁጥሪ 2 ንእግዚኣብሔር ከገልግሉን ክጾሙን ከለዉ ሓደ ሕቶ ሓቲቶም ግን ካብ እግዚአብሔር መልሲ ይጽበይ ነይሩ ነቲ ዝደልይዎም መልሲ ክመጾም እንተኮይኑ ከኣኒ ብሓቂ ኣገልግሎትን ብጾምን ጸሎትን ይሓቱ ከም ዝነበሩ እሞ መልሲ ናይ ጸሎቶም መልሲ ናይ ኣገልግሎቶም መልሲ ናይ ልመኖኦም ከዓ ከም ዝረኸቡ እሱ ከዓ እንታይ እዩ መንፈስ ቅዱስ በርናባስን ሳውልን ነቲ ዝፀዋዕኽዎም ዕዮ ፍለይለይ ይበሎም ብዙሓት ቀሪቦም ስለ ዝነበሩ ካብቶም ብዙሓት ናብናይ ቦታ ንመን ይኽልእኽ ንሳቶም ትመምዘን ናይ ሰብ ምስ ቀረቡ ንመንፈስ ቅዱስ ከም ዝሃብዎ ስለዚ እቲ 70 ሚእታዊት እንተሰሪሕካት 30 ሚእታዊት ንመንፈስ ቅዱስ ግደፈሉ ይብል ማለት እዚ ሕቶ ሓቲቶም መልሲ ከም ዝተመለሰሎም ስለዚ እቲ መልሲ ምስ ተመለሰሎም ከዓ እንታይ እዮም ገይሮም ምስ ጾሙን ምስ ጸለዩን ኣእዳዎም ከዓ አንበሩሎም እሞ ሰደድዎም መንፈስ ቅዱስ ምስ መረጾም ምልክት ምስ ሃቦም ንሳቶም ከዓ እቲ ስርዓትን ሕግን ቀኖናን ናይ ቤተክርስትያን ጾምን ጸሎትን ገይሮም የእዳዎም ኣንቢሮም
እንታይ ገይሮም ሕጋዊ ቤተክርስትያን ዝወከለቶም ብቅብኣት ብኣንቡረእድ ንፈልጥ ኣንሳ ሃይለ ከይሎም ባዕላቶም ብዝደለይዎ ዘይኮነስ ኢዶም ተነቢርሎም ሕጋውያን ልኡኻት ኮይኖም ከም ዝኸዱ ኣብዚ ገልጽ ማለት እዩ ስለዚ እታ ቤተክርስትያን ትጥቀመሉ ዝነበረት ካብ መንፈስ ቅዱስ ንእግዚአብሔር ብጸሎትን ብጾምን ምሕታት መልሲ ምስ ረኸበት ከዓ ነቲ እግዚአብሔር ዝመለሶ መልሲ እትንሳ ዝግብኦ ግብራዊ ሕጋዊ መገዲ ገይራ ትሰርሓሉ ከም ዝነበረት ኢና ካብዚ ንምሃር ቃል ህይወት የስማዓልና ኤልሳቤጥ ሓብትና ሕራይ ዕልልታ ሓብትና ኣነ ዘንበብኳ ከዓ ድሕርቲ ጾምን ጸሎትን ምስ ገበሩ መንፈስ ቅዱስ ከም ዝወረዶም እሞ ባርናባስን ሳውልን ናብ ሰለውቅያ ከም ዝኸዱ ድሕሪኡ ኣብ እስልምና ምስ በጽሑ ኣብቲ ኣብያተ ጸሎት ናይ ኣይሁድ ክምህሩ ከም ዝጀመሩን ዮሐንስ ከዓ ይሕግዞም ከም ዝነበረን ካልእ ሓደ ምስለኔ ዝነበረ ሰርጊዮስ ጳውሎስ ዝበሃል ቃል ኣምላክ ሰምዕ ይደሊ ስለ ዝነበረ ባርናባስን ንጳውሎስን ይጽውዖም እሞ ክምህርዎም ከለዉ ግን ካልእ ጠንቋሊ ኣብኡ ስለ ዝነበረ ኣብቲ ቦታ ነቲ ክልቲኦም ዝምህርዎ ዝነበሩ ትምህርቲ ይቃወሞም ከም ዝነበረ ጳውሎስ ግን ብመንፈስ ቅዱስ ተመሊኡ ስለ ዝነበረ ነቲ ጠንቋሊ ኣተኪሩ ከም ዝጠመቶሞ ኩሉ ትክፉኡን ኩሉ እቲ ናይ ጽልቂ ኣንጻር ዝኾነ ስራሕን ከመይሉ ልብኻ በዚ ተመሊኡ ኢሉ ከም ዝረጎም እንደገና ኣብ ልዕሊኻ ከም ዝረጎሞ እሞ እናው ሕጂ ክትዓውር ኢኻ ፀሓይ እውን ክትርኢን ኢኻ ኢሉ ከም ዝረጎሞ ብድሕሪኡ ጣቓን ጸልማትን ከም ዝወደቐሞኒ እቲ ሰብኣይ ክርኢ ከም ዘይከኣለን ዝመርሖ ወይ ዝኣልዮ ሰብ ከም ዝደልየን ነዚ ኩሉ ሪኡ ከዓ እቲ ምስለኔ ስራሕ ኣምላኽ ሪኡ ከም ዝኣመነን እሞ ብናይ ጎይታ ትምህርቲ ከም ዝተገረመን ኣንቢበ ማለት እዩ ብጣዕሚ ጽቡቕ ዕልልታ ሓብትና ቃል ህይወት የስማዓልና ኣሜን ቃል የስማዓልና ከምዚ ዕልልታ ሓብትና ክትገልጸልና ዝጸንሐት እቲ ዕረፍቲ ዘይብሉ ኣገልግሎት ንዕዮ ወንጌል ንምብጻሕ እታ ቀዳመይቲ ቤተክርስትያን ለይትን መዓልትን ምክንያቱ ከምዚ ኢሎም ብመንፈስ ቅዱስ ተለኢኾም ናብ ለውቅያ ወረዱ ካብኡ ከዓ ብመርከብ ናብ ቆጵሮስ ከዱ ካብ ሰላሚስ ምስ በጽሑ ከዓ ኣብ ኣብያተ ጸሎት ኣይሁድ ቃል ኣምላኽ ነገሩ እዩ ብቐጻሊ ለይትን መዓልትን ነቲ ቃል ወንጌል ንምብጻሕ ኣብቲ ዝብጻሕ ቦታታት ምስ በጽሑ ኣብ ሓደ ቦታ ግን ኣብ ኣብያተ ጸሎት ቃል ኣምላኽ ነገሩ ብትብዓት ማለት እዩ ኣይሁድ ይሃድንዎም እዮም ዘለው ክርስቶስ ዝኣመነ ክርስቶስ ዝሰበኸ ብህይወት ክነብር የብሉኒ ግን ብትብዓት ትዕዮ ኣብ ቤት ጸሎት ኣይሁድ ከም ዝጀመርዎ ንዮሐንስ ኢልዎ ዘሎ ማርቆስ ማለት ከም ትቅድም ተላዕለ ክሕግዞም ከገልግሎም ከም ምስ ወሰድዎ ነታ ደሴት ብዘላ ክሳዕ ጳፉስ ምስ ዘርዋ ከዓ ሓደ ጠንቋሊ ነቢይ ሓሶት በርያሱስ ስሙ ኣይሁዳዊ ሰብኣይ ረኸቡ ነታ ደሴት ስፍሓታ ክንደያ ደሴት ቆጵሮስ ምዝኾነ ዓዲ ዘይትራኸብ ብማይ ዝተኸኸበት ዓዲ ኣብ ጥቓ ግሪክ ዘላ ዓዲ ማለት እዩ ንኹላ ነታ ደሴት ምስ በጽሑ ግን ሓደ ነገር ከም ዝረኸቡ ንሱ ምስቲ ምስለነ ሰርጊዮስ ጳውሎስ ኣስተውዓሊ ሰብኣይ ይነብር ነበር ንሱን ቃል ኣምላኽ ክሰምዕ ደልዩ ንሳውል በርናባስን ናብኡ ፀውዖም እዚ ጠንቋሊ ግን እንታይ እዩ ብጥንቁልና ስለ ዝነብር እንድሕር ንዓኣቶም ተቐቢልዎም እቲ ጥንቁልና ማለት ግብሪ ሰይጣን ስለ ዝበንን ሰይጣን ነዚ ክቃወም ነቲ ሰርጊዮስ ጳውሎስ ንኸይኣምን እንታይ ይገብር ነይሩ ኣብቲ ጠንቋሊ ሓዲሩ መንፈስ ርኹስ ይቃወሞም ነበረ ማለት ስለዚ እቲ ክግናሕ ዘለዎ ብቃል እግዚአብሔር መሰረት ክግናሕ ክውቃዕ ስለ ዘለዎ ኩሉ ተመኺሩ ምስ ዓበየ ሐዋርያ ጳውሎስ ሓደ ነገር ይብል ማለት እዚ እንታይ ኢልወሎ ኣብ ካልኣይ ቆሮንቶስ ምዕራፍ 10 ቁጽሪ 3 5 ዘሎ ብስጋ እንመላለስ ክንስናኳ ከም ስጋ ይንዋጋእኒና ኣጽዋር ውግእና ኣብ ቅድመ ኣምላኽ ንምፍራስ ጽኑዕ ዕርድታት ብርቱዕ እምበር ስጋዋ ኣይኮነን ብኡ ከዓ ሓሳባትን ምስ ፍልጠት ኣምላኽን ንዝጻላእ ዘበለ ኩሉ ነገርን እናፍረስና ኩሉ ኣእምሮውን ንምእዛዝ ክርስቶስ ንማርኸሉ ኢና ወንዋያ ሃቅሉስ ለጸብእና ኣኮ ኣጽዋረ ስጋ ይብሉ ማለት
ስጋውያን እኳ እንተኾና በጽዋር ስጋ ግን ኣይንዋጋእን ኢና ስለዚ እንታይ ዝብሎ ዘሎ ኣታ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ ጸላእ ኩሉ ጽድቂ ኢሉ ነቕቲ ቁኑዕ መገዲ እግዚአብሔር ካብ ምጥዋይሲ ካንዱ ኣይተዓርፍን ይኽእል ስለዚ ተማሂሩ ቃል ወንጌል ተነጊሩ ብዙሓት ክምስኡ ዝነበሩ ናብ ወንጌል ክምለሱ ከለው ንሱ ግን ነተ ሰርጊዮስ ጳውሎስ ትምስልየና ሃረር ዝብሎ ዝነበረ ቃል እግዚአብሔር ንምስማዕ ዓንቃፊ ኮይኑ ስለ ዝነበረ በርያሱስ ክህረም ኣለዎ ማለት ስለዚ እንታይ ዝብሎ እናሃ ሕጂ ከዓ ኢድ ጎይታ ኣብ ልዕሌኻ እያ ክትዓውር ክሳዕ ገዚኡን ፀሓይ ክትርእኒ ኢኻ በሎ ብኡ ከዓ ጣቓን ጸልማትን ወደቐ ኣብዚ ናብትን እናተመላለሰ ከዓ ብኢዱ ሒዙ ዝመርሖ ደለየ ስለዚ እንታይ ሐዋርያ ጳውሎስ ጨካን ኮይኑ ወይን ብናቱ ዝወሰዶ ዘይኮነ እቲ ውሳኔ መንፈስ ቅዱስ ኮይኑ ብጳውሎስ ግን ዝተኣወጀ ምክንያቱ ኣብ ማርቆስ ምዕራፍ 16 መወዳእታ ምዕራፍ እንታይ ኢሉ ዘሎ ቃል ጎይታ ምስኦም ይዓይ ነቲ ቃል ከዓ ብዘሰንዮ ተኣምር የጽንዖ ነበረ ስለዚ ስጋውያን እኳ እንተኾና በጽዋር ስጋ ግን ኣይንዋጋእን ኢና ስለዚ ኣብ ጎንፂ ኣተወን ኣብ ጸርፊ ኣተወን ኣብ ካልእ ህልኽ ኣተወን ዝኾነ ስጋው ነገር ኣይተጠቕመን እቲ መንፈስ ቅዱስ ኣብ ኣፉ ዘቐመጠሉ ውሳኔ ተዛሪብዎ እቲ ብኣፉ ዝተዛረበ ከዓ መንፈስ ቅዱስ ኣተግቢርዎ ማለት ምክንያቱ መን ምዃኑ ኣብ 10 ምስ ገለጸሉ ኩሉ ተንኮልን ኩሉ ክፍኣትን ዝመልኣካ ወዲ መን ኢልዎ ወዲ ዲያብሎስ ኢሉ ጸላእ ኩሉ ጽድቂ ነቲ ቁኑዕ መገዲ እግዚአብሔር ካብ ምጥዋይሲ ካንዶ ይተዓርፍኒ በቃ ነቲ ጳውሎስ ዝምህሮ ዝነበረ ይጠው ነይሩ ማለት ስለዚ ትፍርድ እንታይ እንሆ ኢድ ጎይታ ኣብ ልዕሌኻ ኢሉ ኢድ ጳውሎስ ኣይኮነት ኢድ ሰብ ኣይኮነትን ክትዓውር ክሳዕ ገዚኡን ፀሓይ ክትርእኒ ኢኻ በሎ ብኡ ከዓ ጣቓን ጸልማትን ወደቐ ኣብ ዝናብትና ተመላለሰኻ ብኢዱ ክሳዕ ገዚኡን ኢሉ ማለት ወይ ብንስሓ ክሳብ ዝምለስ ወይ ከዓ ልቦ ኣትሪሩ ብመቕጻዕቲ ክሳብ ዝመውት ስለዚ ባርያሱስ ተነሲሑ ተመሊሱ ዝብል ብድሕሪኡ ኣብ ቃል እግዚአብሔር ኣይንረክብን ኢና ማለት ስለዚ እቲ ምስልየነ ከኣምን እንተኮይኑ እቲ ንምእማን ዝዕንቅፎ ዘሎ ባርያሱስ ክህረም ኣለዎ እቲ ምስልየነ እንድሕር ኣሚኑ ከዓ ብምልእታ ታደስየት ወይ ተዓዲ ነቲ ክርስትና ክትቀበል እያ ሽዑ እቲ ምስልየነ ነቲ ዝኾነ ርእዩ ብምኽሮ ጎይታ ተገሪሙ ኣመነ ኢሉ ምክንያቱ ብኢድ ሰብ ዘይኮነስ ብኢድ ኣምላኽ ክዓውር ከሎ እዩ ዝርኦ ዘሎ ማለት እዩ ቃል ህይወት የስማዓልና ዕልልታ ሃብትና ሕራይ መምህር ሳራ ካብቲ ዘንበብክኖ ኣቦይ መርጌታ እስኹም ትዕግዙኒ ሎሚ ነዊሕ ስለዝኾነ ቁርብ ከብሎ ፀጊሙ ሕግዘክኒ ድሓንታት ተሰማዓትክን ዘስተንትን ኣድክና ድራይ ኦኬ ኣህፅር ኣቢለ ክፍትነ ሓራይ እሺ ጳውሎስን በርናባስን ኣብ አንጾኪያን ናይ ቤስድያ ጳውሎስ ናብ አንጾኪያ ምስ ከዱ እቶም መራሕቲ ቤተክርስትያን ክምህሩሎም ኣትማሃትን ገለ ንህዝቢ ቃል መዓዱልና ኢሎም ምስ ሓተትዎም ጳውሎስ ተሲኡ ብኢዱ እናመልከተ ኣቱም ሰብ እስራኤል ንኣምላክ ትፈርሁን ስምዑ ኢሉ ብዛዕባ ናይ ኣምላክ እስራኤላውያን ከመይ ገይሩ መሪፁ 40 ዓመት ኣብ በረኻ ክንከራተቱን ከብሉ ከለው ከመይ ገይሩ ከም ዝሓገዞም ብድሕሪኡ ምድሪ ናይ ከነዓን ድማ ከም ዘውረሶም ብመሳፍንቲ ከም ዝገብኦም ክመሃዳደሩ 50 ዓመት ኣቢሉ ክሳዕ ነቢዩ ሳሙኤል መሳፍንቲ ሃቦም ብመሳፍንቲ ገይሩ የመሓዳድሮም ነይሩ ድሓር ንጉስ ምስ ለመንዎ ንወዲ ሳኦል ወዲ ቄስ ሃቦም ድሓር ድማ ሳኦል ምስ ሰዓሮ ድማ ንዳዊት ንጉስ ክኸውን ኣንተንስኣሎ ከም ልበይ ንዳዊት ድማ ወዲ እሰይ ኩሉ ፈቃዱ ዝገብር ሰብኣይ ዝኸም ልበይ ረኸብኩ ኢሉ ዝመስከረሉ ሰብ እዩ ንዳዊት ኣምላክ ከም ተስፋ ካብ ዘርኡ ንእስራኤል መድሃኒ ንሱ ከዓ ኢየሱስ ኣተንስአ
ዮሐንስ ድማ ቅድሚ ጎይታ ምምፅኡ ብዛዕባ ጥምቀት ንእስራኤላውያን ይሰብከሎም ነይሩ ንሱ ከም ዘይኮነ ድማ እንሆ ደኣ ኣነ ሳዕንኡ ካብ ኣእግሩ ንምውፃእን ዘይበቅዕ ንሱ ብድሕረይ ይመፅእ ኣሎ ኢሉ ብዛዕባ ጎይታ ዮሐንስ እሱ ከም ዘይኮነ ጎይታ ይገልጽ ነይሩ እና ጳውሎስ ነቶም ኣሕዛብ ህዝቢ እስራኤል ይነግሮም ነይሩ ኣብ ማእኸልኩም ዘለውን ኣምላኽ ትፈርሁን እዚ ቃል መድሃን እዚ ናባታትና እዩ ተላኢኹ ኢሉ ይነግሮም ነይሩ ኣብቶም ኣብ ኢየሩሳሌም ዝነብሩ ምስማዕ ተሳተፍቲ ዘንበብኩም ቃል ነቢያት ብፍርዶም ፈጸሞንም እነሆ እቶም ኣብ ኢየሩሳሌም ዝነብሩ ምስማዕ ኳንንቶም ንኡ ስለ ዘይፈለጥዎ ነቲ ብሰንበት ዘንብብዎ ቃል ነቢያት ብፍርዶም ፈጸሞ እቲ ብነቢያት ዝንገር ዝነበረ እቶም እስራኤላውያን ከም ዝፈጸሞ ብጌጋ ንኣምላኾም ከም ዝኸሃዱ ነይሩ ንሞት ትኸውን ምክንያት ሃንቲ እኳ ንሰኣንሉ ክቐትልዎ ንጲላጦስ ለመንዎ ነቲ ብዛዕባኡ ዝተፅሓፈ ዘበለ ምስ ፈጸሙ ካብ እንጨይቲ ኣውሪዶም ኣብ መቃብር ኣእተውዎ ምስ ቀተልዎ ማለት እቲ ኩሉ ኣብ ብነቢያት ዝንገር ዝነበረ ብግብሪ ስለ ዝገበርዎ ዝተገብረ እዩ ነገረና ዘሎ ኣብቲ ቃሉ ድማ ከም ሞታት ከም ዘተንስኦ صبغالله ممر هو يصير زلا no we had to me sorry حكي እግዚአብሔር መስገን هو دهان زلا ቃለ ህይወት يسمع لنا መምህር በጣም ጽቡቕ ይኽን ገሊጽ ከኖ ምክንያቱ ሕጂ ተነቢቡ ሪኢኻዮ ዘይጸናሕኻ ቀሊል ነገር ኣይኮነን እግዚአብሔር መስገን ግን በጣም ጽቡቕ ማለት እዩ ቃለ ህይወት يسمع لنا ኣብ ቁጽር 13 ድሕሪዚ ጳውሎስን ብጾትን ካብ ቆጵሮስ በመርከብ ከዱ ናብ ጴርጌ ናይ ጵንፍልያ ከኣመጹ ዮሐንስ ከኣኻባታቶም ፈልዩ ናብ ኢየሩሳሌም ተመልሰ ኣብዚ ጥቕሲ ዝንታዩ ብዘይ ዕረፍቲ ኣብቲኣ ወንጌል ሰቢኾም ኣብቲኣ ኣረዲኦም ኣብቲኣ ብዘይ ዕረፍቲ ከምዚ ብግዚኡን ብዘይግዚኡን ዝበሎ ነቲ ወንጌል ብዘይ ተጉላባነት ብዘይ ጽባሕ ድሕር ጽባሕ እቲ ድኻም ዘርእየካ ማለት ንሳቶም ግና ካብ ጴርጌ ሓሊፎም ናብ አንጾኪያ ናይ ጲስድያ መጹ ብመዓልቲ ሰንበት ከዓ ናብ ቤት ጸሎት ኣትዮም ተቐመጹ ነቲ ኩሉ ብሰንዮስ ብኻል መዓልቲ ዝግበር ዕዮ ወዲዮም بمعالت سنبت توم أيهود بعل معالت سنبت بتو أريتهم سلازل أكبو بمعالت سن كان بيص الله يوم تقمت يقول سلازي أتحقي عب إيدهم سلازلو أتزحلفوا زابير زجبرو نحق النبيات المسام بويل ثم راحت بيت صلوت عتم حواتنا قال إن حزب زنجر قال معدن تلهم انتلكم نجار إلهم لا أخلهم مخنياتو أتزامن تاريخ كمسيا جميرهم زابير كم يجرم النبيات نبوتاتهم كم يجرو كم زمرهم مسنجروهم انتايلهم ثم راحت بيت صلوتي مخنياتو زامن نجار بمنفس كدوس تدريهم خالد زنبارو جاز بزحلهم ما عند لبهم استخفت لهم مرحت بيت صلوت انتايلهم ثم مرحت بيت صلوت اتما احواتنا قال ان حزب زنجر قال معدت لكم نغوري لهم لا اخلهم حجي قال يوم سقوم قال يوم كاس اويعم يمصوم ثم قال زبصحهم مالت شعب اولس تنسيو بايدنا مل كتب لهم اتم سب اسرائيلنا املاك تفرهن سمعوا سب اسرائيل له كاولت حدث امن سلازنبروا مالت سلازن نقولوا نت تاريخ 4 عامات برخه دحريو كما يقروا يردانوس كما زساغروم دحر 400 عامات كما يقروا ان مدر رستخم زورسوم ساموئيل كابتن يمودات نبياتي مالتيو بدحريو نغوس انغسل نايلوم نساول كم زنغسلوم نساور مسعارون داويد
سبعي زخم لبي أبزي أخنستبه للا فقادي زقبر سبعي زخم لبي رخبكو حاتيات زي قبرس زي كونس أملاخ كنسح سلزوهنا فقادو داويد كالتيفو حاتيات كودغن كتسن حدا نيرو بحاتيات كودغن بنسحا كتسن سلازي بأسيا مئمانة زي كما لبي لو اغزابير أملاخ كم تسفو هابزرون إسرائيل مدحاني نسخة أيوسوسات سلازي نابزياي نقويتا ياس كريستوس كم مدحاني كقبلوا ويو تمجلسي قدم موصون يوحنس نقول حزب اسرائيل زخون ጥምቀት ንስሐ ሰበኸን ዮሐንስ ምን አይተቀበልወን ዮሐንስ ጉይኡ ምስ ፈጸመ ኢል 6 ወርሕ ያገልግሎ ዮሐንስ ዕዩ ክፍጽም ከሎ ጌታ ኢየሱስ ክርስቶስ ነትዕዮ ተኪእዎ ማለት ስለዚህ ነትገል መግለጽ ምሳበ ኣብ 26 አትም አሕዋትና ደቂ ዓሌት አብርሃምን አማእከሎም ዘለኹም ንኣምላኽ ዝፈርሁን እዚ ቃል መድሓንዚ ናባታትና እዩ ዝተላኸ ስለዚህ ነቶም ደቂ አብርሃም ይናዝብሉን ነቶም ካልኦት ኣብቲ ዘር አብርሃም ዘይነበሩ ናይ ወንጌል ተኻፈልቲ ዝኾኑ ንኣምላኽ ዝፈርሑን እዚ ቃል እዚ ናባታትና ይስተላኸ ናባታትኩም እውን አይብልን ነፍሱ ኣብ ውሽጢ እቲ ማለት ስለዚህ ነቲ ታሪኽ ክፍጸሞ እቲ ኣብ ኢየሩሳሌም ዝተቀተለ ሽፍታ እዩ ተንሲኡ ዘይኮነ ደቂ መዛሙርቲ እዮም ሰሪቆሞ እናበሉ ነቲ ታሪኽ ክብክልዎ ኢሎም ይፍትሉ ስለዝነበሩ እቲ ታሪኽ ብትኽክል ክገልጾ እቶም ኣብ ኢየሩሳሌም ዝነበሩ ምስ መኳንንቶም ንዑ ስለ ዘይፈለጥዎ ነቲ በብሰንበት ዘንብቦ ቃል ነቢያት ብፍርዶም ፈጸሙ ነቲ ክስቀል ከመውቲ ክብጆ ይዝበሃል ተሐቀኛ ዝኾነ ታሪኽ ይዘርዝር ዝገልጸሎም ዘሎ ማለት ንሞት እትኸውን ምክንያት ሓንቲ እኳ ምሳኣንሉ ክቐትሎ ንጲላጦስ ለመኑ እንታይ ክፉእ ገይሩ እንታይ ገበኑ ኢሉ ምስ ሓተቶም ጲላጦስ ስቀሎ እንዳበሉ እዮም ጫውጫው ዝብል ዝነበሩ እምበር እዚ ረኺብና ኣለኹም ይከኣሉን ማለት ነቲ ብዛዕባኡ ተጻሕፈ ዘበለ ምስ ፈጸሙ ኣብ ዕንጨይቲ ኣውሪዶም ኣብ መቃብር ኣእተዎ ኣምላኽ ግና ካብ ሙታት ኣተንሶ ሕጂ ንጎይታ ኢየሱስ ክርስቶስ ንሙሴ ይቕበልዮም ንኣብርሃም ይቕበልዮም ንእግዚአብሔር ንኣምን ኢና እዮም ዝብሉ ግን ጎይታ ኢየሱስ ክርስቶስ መን እዩ ክገልጸሎም ዝደል ነቶም ካብ ገሊላ ናብ ኢየሩሳሌም ሙስእ ዝደየቡ ሕጂ ኸ ኣብዚ ህዝቢ ምስክሩ ኮይኖም ዘለው ብዙሕ መዓልቲ ተራእዮም ህያው ምዃኑ ድሕሪ ትንሳኤኡ ማለት ከምቲ ኣብ ካልኣይ መዝሙር ንስኻ ወደኢኻ ኣነ ለምወለድካ ዝብል ጽሑፍ ዘሎ ኣምላኽ ንኢየሱስ ኣተንሲኡ ነቲ ኣቦታትና ተዋህበ ተስፋ ንዓና ንደቆም ከም ዝፈጸሞ ንሕና ድማ ንምስክረል እዚኣ ሕጂ እቲ ተስፋ ዝፈጸመ እቲ መድሓኒ እሱ ምዃኑ እዩ ከም ብሓድሽ ናብ ጥፍኣት ከይምለስ ከዓ ካብ ሙታት ኣተንሲኡ እዩ እቲ ቅዱስ እውን እሙንን በረኸትን ዳዊት ክህበኩም እየ ምእንቲ እዚ ኣብ ካልእ መዝሙር ከዓ ንቅዱስካ ጥፍኣት ክርኢ ኣይትህቦን ኢኻ ኣብ መዝሙር ዳዊት 16 ማለት እዩ እዚ ንዳዊት እዩ ኢሎም የታልሉ ስለዝነበሩ ንዳዊት ከም ዘይኮነ ከዓ ብቃል እግዚአብሔር ዳዊት ብዘመኑ ንፍቃድ ኣምላኽ ምስ ኣገልገለ ዓረፈ ናብ ቦታት እውን ተጸንበረ ጥፍኣት ከዓ ረኣየ ዳዊት ኣይመተን ኣይተቀብረን ኢሎም ክካትዑ ኣይክእሉን እዮም ማለት ምክንያቱ መቃብር ዳዊት ተባሂሉ ብኽብሪ ዝከናኸንዎ መቃብር ኣለዎ እቲ ኣምላኽ ዘተንስኦ ግና ንሱ ጥፍኣት ኣይረኣየን ክርስቶስ ግና ህያው እዩ ጅታ ቀንዲ መልእኽቱ ኣብዚ ከምምጻይ ማለት ኣብ 38 39 እምበኣርሲ ኣቱም ኣሕዋትና ብእኡ ሕድገት ሓጢኣት ይንገረልኩም ከም ዘሎ ካብቲ ብሕጊ ሙሴ ክትጸድቅሉ ዘይከኣልኩም ኩሉ ነገር ነፍሲ ወከፍ ኣማኒ ብእኡ ከም ዝጸድቕሲ ኣባኻትኩም ፍሉጥ ይኹን ስለዚ እቲ ብነቢያት ኣቱም ንዓቕቲ ረኣዩ ሓደ እኳ እንተነገረኩም ከቶ ዘይተኣምንዎ ግብሪ ብዘመንኩም ክግበር እሞ ተገረሙን ጥፍኡን ዝብል ከይበፅሓኩም ተጠንቀቁ ስለዚ ሓደ ካብቲ ዓብይ መልእኽቲ እዚ ጥፍኣት እዚ ከይበፅሓኩም ተጠንቀቁ ንሳቶም ክወፁ ከለዉ ከዓ በታ ትመፅእ ሰንበት እውን እዚ ቃላት እዚ ክነግርዎም ለመንዎም ስለዚ ቶም መራሕቲ ሃይማኖት ዓዲሞም ኣምፂሞም መራሕቲ ቤት ጸሎት ዓዲሞም ኣምፂሞም ነዚ ኩሉ ዝነገር ምስ ነገርዎም ነዚ ተቐቢሎም እንታይ ኣሚሎሞም ነታ ትመፅእ ዘላ ቃል ክነግርዎም ለመንዎም ጂ ተማሂርና ኣለና ጽቡቕ ፈሊጥና ኣለና እቲ ዝነበረና ታሪኽ ዝሕጂ ትብሉና ዘለኹም ብንጹር ታሪኽ ዘርዚርኩም ስለ ዝነገርኩምና ተረዲእና ኣሎ በጃኹም ዝመፅእ ሰንበት ከዓኒ እንታይ ግበሩ ከም ዝገርኩም እዚ ቃል እዚ ክነግርዎም ለመንዎም ሕጂ ማዕረ ማዕሪ ዝኸይድ ኣብ ቁፅር 43 እቲ ኣኼባ ምስ ተበተነ ካብ ኣይሁድን ካብቶም ንኣምላኽ ዝፈሩ ፕሮሰለታትን ብዙሓት ንጳውሎስን ንበርናባስን ሰዓቡ ንሳቶም ክነግርዎም ከለዉ ከዓ ብጸጋ ኣምላኽ ክጸንዑ መዓድዎም ብዙሓት ሓደስቲ ኣመንቲ
كاب أيهود كابتون برسولتات أحزاب زنبارو غريخاويان كيترفه بزي سبكات زي ناب امنت ناب تمكت كم زمانسو اما اتوم نبيات الممهران كا بصقا املاح كصنع تزصنع صقا املاح مهان سلازي بتات تسعب سنبت كا دارغا ሁላታ ከተማ ቃል አምላክ ከተሰምዕ ተአከበት ይልቅ እግዚአብሔር መስገን ዳርጋ ኩላ በመልእታታ ከተባ ማለት ግን ኩሉ ጊዜ አማኸል ስርናይ ክርዳር ስለዘይስታን 45 አይሁድ ነተእኩብ ህዝብ ምስራዩ ቅንአት መለኦም እዚ ዘይ ቅዱስ ቅንአት ማለት እና ተኻራኸሩን እና ተጻረፉን ካ በተ ጳውሎስ ዝብሎ ቃል ተኻትዑ حق ዘይብሉ ጭብጥ ዘይብሉ ሰብ እንታይ ይገብር ይኹሪ ይጻረፍ ያዕገርግር ማለት ሕጂ ቅንአት መልእዎም እና ተኻራኸሩን እና ተጻረፉን በተ ጳውሎስ ዝብሎ ቃል ተኻትዑ ዛ ኩላ ከተማ ምስ አመነት ማለት ጳውሎስን በርናባስን ካ ተቢዖም كم زبالو قال أملاك قدمنا عخات كنبقر يقبأ نيرو كاب دفعكم وون نناي زل عالم هيوت بقعات كاب زيكونكم منكا برئسهم كافردكم اكزابير كسع وسن مدري نمدحان من تخذكون نهزاب برهان قبركو خايلو عزيز النايمو انه قصنا نهب أحزاب نملسال سلازي اتي بعلخاتكم كاب دفعكم اكزابير نزغال زي كلايك تنسحو كلايك تردو نتسفصمكم جيغا فليتكم تنسحلو اذا افدغ زخفيت لكم كاب دفعكم وغن ناب احزاب غصنا نملسالن احزاب كاز سميعهم تحقسو نقال املاح دما امسغنوي اتوم ني وزل عالم تمدبو كلاتهم امنو እግዚአብሔር مسو مسنبرنا قال እግዚአብሔር ناب كلات هاجر بصحيلك ناب كلات هاجر انصوكيا بصح سلازي ايهود غنا ايلو نتن نግዚአብሔር ዝፈርሃ አብዚያ ነስተውዕልጅ አይሁድ ገና ነተን እግዚአብሔር ዝፈርሃ ሕፍራት አንስትን ነቶም ዓበይቲ ዓድን አናዓብዎም ሕጂ ፍርሃት አምላኽ ምስ ፍልጠት ፍርሃት አምላኽ ምስ ርድኢት ክኸውን ምእንቲ ፍርሃት አምላኽ ከም ዝነበረን ግን አይሁድ እንታይ ገሮም ሓባቢሎም ናብ ካልእ ነገር ክጥቀሙለን ንሳቶም ምቋም ስለዝሰኣኑ ዓቕሚ ስለዝሰኣኑ نتي محبره مؤمنان نخعغرغر منتي نتن እግዚአብሔር ዝፈርሃ ሕፍራት አንስቲ ነቶም ዓበይቲ ዓድና እናዓብዎም ስለዚ ዞም ንአምላኽ ዝፈርሃ ሕፍራት አንስቲ እኹል ፍልጠት እንደዝህልወን ነይሩ ኖ ከመይ ገርኩም ከም ዝትብሉ ቃል አምላኽ እኮ ከምዚ ይዝብል ኢለን ክምልሳሎም ዝግበአን ግን ግዳይናቶም ኮይነን ማለት አብ ጳውሎስን አብ በርናባስን ድማ ስደት አላዓሉ ካወሰን ሃገሮሙን ሰጎግዎም ንሳቶም ተጎጓ እግሮም ነጊፎም ሎም ናብ ኢቆንዮም ከዱ እቶም ደቀ መዛሙርት ድማ ሓጎስን መንፈስ ቅዱስን መልኡ ስለቃላቱ እግዚአብሔር ዝተመስገነ ይኹን እቲ ዘይቋርጽ ዕዮ አቦታትና ሐዋርያት ከመይ ገሮም የገልግሉ ከም ዝነበሩ ንዓና ዓቢ ትምህርቲ እሞ ስለቃላቱ እግዚአብሔር ዝተመስገነ ይኹን ሕጂ ናብ ናይ መዝሙር መደብና ኢና ክንከይድ ንመዝሙር ዝተዳለኹም ወይ ዝተዳለኽን بفلاي كا زميركم زي تفالتو تقبلكم الراي ايفون تبلزلا إدكم حليفكم اللهم شي ما يحاسكون قريته أنا بمرقيتا الراي زمر لنا زميرة فلت يقل عند حردي كالسب حدش زمارة عند حردي له فقعدنا ياخذ زمر بقى أخذ زمر لنا يا أخي شمك أخذ نقرني أخذ دمسي حسكون على قريته فرويني الراي فرويني زمر لنا الراي እግዚአብሔር ጸሎት ሰሚዑ ዝምልስ ንብዓታ ዓይንቲ ዝደርስ ንሕዘን ለቢ ዘሕጉስ ምዃኑ ነብሰይ ጥዒማቶ ኣፋ ኸፊታ መስኪናቶ እግዚአብሔር ጸሎት ሰሚዑ ዝምልስ نبعات عينتي زدرس نحزن لبي زحقس مقان نفسي تعيماتو
أفاخفيتا مسكيناتو እግዚአብሔር ጸሎት ሰሚዑ ዝምልስ ንብዓታ ዓይንቲ ዝደርስ ንሕዝን ልቢ ዘሐጉስ ምዃኑ ነፍሰይ ጥዒማቶ ኣፋ ኸፊታ መስኪናቶ ኣሜን ቃለ ሕይወት የስማዕልና ፍረወይና ሃብተና ኣሜን እግዚአብሔር ጸሎት ሰሚዑ ዝምልስ ንብዓታ ዓይንቲ ዝደርስ ንሕዙን ልቢ ዝድብስ ምዃኑ ነፍሰይ ፈሊጣቶ ኣፋ ኸፊታ ኣመስጊናቶ ባህረ ኣምላኽ ምፍላጥ ለውሃት ኣምላኽ ምፍላጥ ምሕረት ኣምላኽ ምፍላጥ እቲ ዝዓበየ ቅድሚ ኩሉ ክንገብሮ ምክንያቱ ምሕረቱ እንደዘይፈሊጥካ ለውሃቱ እንደዘይፈሊጥካ መጋቢነቱ እንደዘይፈሊጥካ ፍርዱ እንደዘይፈሊጥካ ፍቅሩ እንደዘይፈሊጥካ ከምቲ ዝግባእ ከተምልኾ ከምቲ ዝግባእ ክትስዕቦ ከምቲ ዝግባእ ከተመስግኖ ክትእዘዞ ስለዘይከኣል እግዚአብሔር ጸሎት ሰሚዑ ዝምልስ ንብዓታ ዓይንቲ ዝደርዝ ንሕዙን ልቢ ዝድብስ ምዃኑ ነፍሰይ ፈሊጣቶ ኣፋ ኸፊታ ኣመስጊናቶ ቃለ ሕይወት መዝሙረ መላእኽቲ የስማዓልና ፍረወይና ሃብተና ሕራይ እግዚአብሔር ጸሎት ሰሚዑ ዝምልስ ሓደ ንብዓታ ዓይንቲ ዝደርዝ ካልኣይ ንሕዙን ልቢ ዝድብስ ራብዓይ ምዃኑ ነፍሰይ ፈሊጣቶ ሓሙሻይ ኣፋ ኸፊታ ኣመስጊናቶ ኣፋ ኸፊታ ኣመስጊናቶ ዝኾነ ይኮነን ከዓ ኣፉ ኸፊቱ ዘመስግን ዝኾነ ይኮነን ኣምላኽ ክረዳእና ኣለዎ እምበር ስለዝደለኻዮ ይኮነን ወለዲ ቶም ብዕውሩ ዝተወልደ ወዶም እሞ ብዕውሩ ዓብዩ ኣብ ፅርግያ ዝልምን ዝነበረ ዓይንቱ ምስ ከፈተሉ ጎይታ ወድኹም መን ይሕዊዎ ተባሂሎምሲ እቲ ናዝሬታዊ ኢየሱስ ክርስቶስ ኣሕዊዎ ምባል ዓቕማ ይረኸቡኒ መን ከም ዘሕወዮ ኣይንፈልጥን ኢና በፅሒ እዩ ንሱ ክተረለኹም ኪዱ ንዕሕተትዎ ኢሎም ማለት ነቲ ተገብረሎም ፈሊጦም ክንሱስ ኣፎን ከፊቶም ከመስግኑ ክምስክሩ ግን ኣይከኣሉን ስለዚ ምዃኑ ነፍሰይ ፈሊጣቶ እንታይ ገራኻ ኣፋ ኸፊታ ኣመስጊናቶ ስለ ቃላቱ እግዚአብሔር ዝተመስገነ ይኹን 5 ነጥብታት ኣለዋና ብዝተኻእለ መጠን ኣብ ነፍሲ ወከፈን ሓንቲ ጥቕስን ድሕራ ቀሚጥና ምንጭ ናይ መዝሙርና ካበይ ምዃኑ ክንርኢና ብድሕሪኡ ብሕሊናና ውሽጥና ንምልሶ እዚ መዝሙር ዝነዓና እንታይ እዩ ከምኡ ምዃንና ፈሊጥናስ ነመስግኖ ዲና ነግሮም ርሚና ሕራይ ዕልልታ ሓብትና أنا تلقى توصل لواني حالتي تنبيت إساس معرف سوسان حموشان فقد 10 شوعة ሕራይ እግዚአብሔር ከም ዝብላሎ ኖ ኣነ ሓድሽ ሰማይን ሓድሽ ምድርን ፈጥር ኣለኹ ትናይ ቀደማይ ክዝከርን ፈጺሞም ክርስሳዕ እዩ ክሳብ 18 እንሆ እታ ዝፈጥራ ኢየሩሳሌም በእልልታ ክትመልእ እያ ህዝባኻ ክሕጎሱ እዮም በታኣነ ዝፈጥሮ ተሓጎሱ ንዘለዓለም ከዓ ደስ ይበልኩም እግዚአብሔር ይመስገን ካልእቲ ከዓ እዚኣ ኣበይ ከነእትዋ ዕልልታ أفتا كم تمزمر كسيريات هاتقصي كدق ما يدعان እግዚአብሔር ጸሎት ሰሚዑ ዝምልስ ንብዓታ ዓይንቲ ዝደርስ ንሕዙን ልቢ ዝድብስ ምዃኑ ነፍሰይ ፈሊጣቶ ኣፋ ኸፊታ መስጊናቶ ኣፍታ ምስጋና ተኽዋ ሕራይ ጽቡቕ እግዚአብሔር ጸሎት ሰሚዑ ዝምልስ نبعات مخانو نفسي فليتاتو أفاخ في تامس جناتو سبو أبتم ودات حمشي تأتي الله داخل إتنك رأي يوحنس معرف إسران حدن فقد 4 زابير مسكن أمبيا إسران حدن كسر 4 أملاك كأن بزلو نبعات كابا عينتهم كدرزيو تقدماي خليفو إيو دحر داقي موتاي كخوننيو دحر داقي مون حزن وي أويات وي تعري أي كخوننيو كبل سمعكو
تعم صبوق على هوت يسمع لنا علل تحفتنا بعد كابعينتون كدرز تقدماي حاليفي مو دحر دقي موتاي كخوني دحر دقي محزن وي تشاو وي صعري اي كخوني كبل كله سمع خوي سلازي نبعات عين تزدرز نحزن لبي زدبس على هوت يسمع لنا حراي هرقوينا حبتنا ኤፌሶን 4:29 نتارا بايتين تخوني دقمتي 4:29 أنببياسكي اتي نسمعتو بركت تخون نمسانون زادلي نمهزناسون زادلي سنة زبل زربا دا اتزاربون بر زي تقم زرباس كاب افكم ايوصا بتعمل صبو لك تخكل الله ابتها مشيتو افا خفيتا مسجيناتو نتنسى معاتو نبرخات سخون بتعمل صبو حراي كالوات أبي مرقيتا حنت رختتنا أنا حراي فروينا حبتنا حتى إذا تقول سميع زملس حلف زمهاركمنا قبرها ورات معرف عصر تخلكي نبقى تقول سلسلة يلونا برأيو أو إسر بيت عسيرو ما دكيسو حديرو كتابير تقول كم تسمعسي وكان نفس ناس نخلص كنتقلي له خلنا حما نتم نتقلي لهم سي زابير كم تسمعسي بو تردينا بتعمل صبو 10 حموشة قبرها وريات 10 حموشة يدرس كم زيلو أبيت ما أسرتي حلو نبرت هم حبرقنا نأنتو كل ساعة أملاخ تصل نبرت سلازي ويتخانة تام حبر أبي داعي هبوا مالتك على هو تسمع لنا فروينا حبتنا الرئيس سامي الحونا الرئيس على هو تسمع لنا بنا آمين أنا خا ماتيوس 10:11 أنتم كلهم تسعروا صورت كماليات بالحكي هو تبغى الله هو صلوت سمعوا خمس ملس مالتي أنتم كلهم تسعروا صورت قبلكم نباينعو أنا خعرفكم قال أي تخاء أب إيو باربعان كلته إيو باربعان كلته يب 4 كلته هو 4 كلته كله خم تخيلن إذا زمدوا كيخا أزخل كلك خم زيلبون يفلت الله مخانو نفسي فليتاته وبزاهر مسجد قدم بسماعي إذني بزعبها سميع نيرة حجقن عيني رئاتك مخانو نفسي فليتاته أتي كدم سببا زفولت زنبر أملاخن بقرما تقليس مسرعيون ناي سماين ناي فترن سلازخنا مخانو نفسي فليتاته قدم بسماعي إذني بزعبها سميع نيرة حجقن عيني رئاتك بمكره حليفك تعبي أملاخ مخانك بهبا بلان بخلو حايلني تقليس له مالتي حجيجن عيني رئاتك بتعامل صبو قال هو يسمع لنا سامي الحونا سلازي كله مزامراتنا قداسينا مهليتنا سبعاتاتنا وداسينا بمولو انتاي مسرتو قال اغزابيهريو مالت سلازي ازم مزمور زي لومي نعاي نعاهم نعاي نعاهاتكن نعاي نعاخي نعاي نعاها انتاي ناي بحق እግዚአብሔር ቆም ምዃኑ ፈሊጥና ይዲና አፍና ኸፊትናኸ ኣብ ዝኾነ ኣብ ሓጎስን ኣብ ሓዘንን ኣብ ድኻምን ኣብ ብርትዕን ኣብ ውድቀትን ኣብ ትንሳኤን ኣብ ዝኾነ ኣፍና ኸፊትና ከነመስግኖ ድልዋት ዲና ኣፍና ኸፊትና ከነመስግኖ ደለና ኣብ ምስጋና ምጉርምራ ሚእቲና ዝሓለፍናዮ ግዜ ኣሎ ዲ ከምኡ እንተሊኻ ክንስሓሉ እግዚአብሔር ይደግፈና ስለዚ كلهم فروينا حبتنا تقصتات تساتفكم كلهم بحافشا خا جزيهم اتعاينكم بانك ادوون بتبعاتن تكاتاتل وزلهم نحنا زي نريكم እግዚአብሔር ግን ዝርኢ ልብን ኮላሊትን ዝምርምር አምላኽ በሴተ ጻድቃን አስበትሁታን ይخفልኩም ስለዚህ ናብትናይ ጉባኤ መድረኽ ኢና ክንሰግር
ኣብ ጉባኤና ዘለኹም ሞያ ዘለኩም ንጉባኤ ጠቀም ይትብልዎ ብዝምዕራፍ እዚ ወላ ብዝሓለፍናዮ ሕቶ ርእይቶ እንተለና ግዜ ኣለና ከምኡውን ሎሚን ትማልን ዘጥፋናዮ ዝተጋገናዮ ጥፋት ጽባሕ ምእንቲ ኸይኒ ደግሞ ስኻትኩም ስለዝኾምኩም ገጽና ኣብ ገጽና ዘሎ ንሕና ስለዘይንሪኦ ክትእምርሙና ከለኹም ብትሕትና ብሓጎስ ንቕበሎ ምዃንና ደጊመ ደጋጊመ ክገልጸልኩም ፈቱ ስለ ቃላቱ እግዚአብሔር ዝተመስገነ ይኹን መድረኽ ናብ ጉባኤኛታት ኣብዚ ምዕራፍ እዚ ዝያዳ ከነስተንትኖ ንደሊ ዝያዳ ከነዛረበሉ ንደሊ ኣብ ምዕራፍ 13 ኢና ዘለና أبي مرقيت حنت أنت هراي هرقوين أوكي بزعما أنا يصلوا تسي هجي يصلوا ينرم أبغى تعزيهم كله نقر بزح ملكو إنا يردنا هجين أبنا personal علاقات تصليون نحوار نخالد تصليون كنت سلايد اللو يخون إن أبدا هجي سوي يحسب نيرينو to እግዚአብሔር ሁሉ ጸሎት ሰምዕ ያነ ዘርዳነ ግን ሕጂ ንኻሊእ ሰብ ጸሎት ክትገብርን ንባዕልኻ ክትገብርንስ ኣየናይቱ ቀልጢፉ ዝሰምዓካ ንዓሽ ሓቶ እዩ ዝሓቲ ዘለኹ ግን ኣም ሶሪ ናና ትባል ዳን ፀገመለ ነው ኣየናይ እዩ ስታይ ዘብል ሞር እግዚአብሔር ቀልጢፉ ዝሰምዕ ማለት እዩ ሕጂ እግዚአብሔር መስገን ንኣብነት መዝሙር ዳዊት 121 كنسل خلنا أنت عزبل يعينتي نابخرانا الإعلان لخيو يعينتي نابخرانا الإعلان لخو رديتي كاب يزمس رديتي كاب سماين مدرنس جبرة إجزاء يزمس لذي نسون أجاري أيسانا خلنا حلاوي أي تخسن مجمرة بزعبه وتنا إنا نسلم على مجمرة كرمس أولاد بمسجانا إنا نجمر مالت كل جزية بمسجانا لما عندك زاوية زجبرلنا لما عندك زاوية زسجاجرلنا اندحر تردي إننا مجمرة أتي مسوعة مسجانا زقرب الله يخبرني لله مجمرة مسجانا إنا نقرب مالت ناي مسجانا صلت بدحري ودحرنا ناي مسجانا صلت ناي نصحة صلت إنا نقرب معلتاو مالت وأملاك لما أنت خمس غير كالي كمزي أبونا بملاك السلام لما نقول خصلي خلوسي تمالي مسانا نيروم زي نورو الله لما نقول مسانا تسيوم حج به زي اللو بتاعنا زي اللو أبسقم زي اللو الله أمه نعاتهم كأن إحنا بهوت بسلام كسب حج سلزت نحنا نمسكنه نتوما بسبب زي اللو نتوما بشكر زي اللو خان ذكرهم لهم سلزي مجمرة بنفسنا مالتي بجزانا بهوتنا نجمر دحري هوتنا سبق الكيدان تخينا بنستنا نابدكنا زي تمرعنا تخينا خا دحري هوتنا ناب سدرانا كم غيرنا نخير مجمريا ناي مسغانا صلوت بدحريو ناي نسحا صلوت بدحريو እግዚአብሔር ከገብረልና ንደልዮ ከልዕለልና ንደልዮ ናብ እግዚአብሔር ነቅርቦ أتي ناب كالوت نصليو معري زخيد مالت كاب نفسنا جميرنا معري وأملاخ نحنا تدريرنا حديرنا لو ما أنتي تدفينهم زحادرو السخات فلتهم هزبتات هاللومو نزيهم كأم مقبع على تسرعلهم إلنا سله هزبي أذكرني سله زبل أب سقاب كوينا سله تميات أب حقوس كوينا سله حزنات لبيسنا سله عروقات أب سلام كوينا سله تمافوكات زلو كنصلي حدا خريستيان أتي بقلنا نفلط حفشاو بيت خريستيان كتصلي له كلا أتي أب علمنا بنز بفولي زلو عنوتن هلكتن كمتي نايب على القربة بتنا نايب على اليوكرين جبر كله أزي بقلنا تابت خريستيان بقند بقلنا خا زوم حزبتات زياتهم كنديك ولا عن سبيتن نصحات أو كيدان زي توافروا كدايات زخون زلوا زيهم سمعوا جنا استوعلوا زبالهم سلزي أتوم كنسلي زي أبكر مجزابير قبول زخون صلوتي مال
زي طراتر قبول زخونه صلوت جن مجمريا بهيوتنا إنا نجمر ناي مسغانا صلوت نجمر بدحريو ناي نسحا صلوت بدحريو اتي زد لينا نجر زابير كم زخم زدل الله جن فقاد كامبر فقاد يكون إذن خبدنا له إذن خبدنا له العللنا جن فقاد كامبر فقادنا يكون نابلنا لك عبخو مسريعنا كنم سيا قدس بيت كريستيان سريعته زلا مال Thank you. قال هو تسمعنا بونت مسكين امين امين علل تحبتنا ايد كحفا بالكلنا هجري انا انت به حراي صبو أفتا فقد سلسة بحري منفس قدوس مريض وهم نباولوس نبارناباسن ጾምን ጸሎት ምስገበሩስ አዳው ማን ቢሮም ሎም ልሞስ ታይድ መንባር እንታይ ማለት ያ እንታይ ከንመሃር ንሕና ከምኡ ጌርና እናንጽሊ ዘለና ሓትግም እታ ኢድ መንባር ማዕርጋት እዮም ዝህብዎም ዘለው ማለት ማዕርገ ዲቁና ዲዩ ማዕርገ ክህነት ዲዩ ወንጌላውነት ዲዩ አገልግሎት ዲዩ حجاويان بتابة خريستيان حجاويان أجلجلت كخانو مالت بباباس زي تقابل بباباس زي بحزب زي تمرسة كاهن دياقون خون كم زي كإل منفس قدوس نبارنا باس نساولن نتسوعهم بعلاتهم على العلا بيلهم كاهنات دياقونات كشموه ما يدلين مالت منفس قدوس ملسس علتهم مسحابون جن إيدهم أمبيرهم نزم عارجزي أبز معارجزي ختاجلجلو بتخريستيان ቀቢአትኩም አላ ኢሎም ሕጋው ዝኾነ ማዕርግ የመሐላልፉሎም አለው ማለት ሳውል ዋላውካ በመንፈስ ቅዱስ ተቀቢኡ እግዚአብሔር መሪጹ ታሽ መክስታይ ገይርዎ እንተኾነ ግን ብወግዕ ኸአ ክምደብ ኣብ ተገልግሎት ክምደብ ነይርዎ ማለት تمليسا خون تسفى قبر علل تحبتنا ايوه تمليسا قال هو تسمع له امين امين والله انا قال هو يسمع لنا هراي كالوت ምናልባት ቅድሚያ ከህቦኩሜ አብ ቁጥሪ 6 ዚያዳ ኸነስተንትኖሉ ዘለና ንቤተ ክርስቲያንና ኸአ ንነዊሕ ግዜ ከም ኣብ ትሕቲ ዓጋም ዝበቆለ ቆልቋል ክነብዕ ይነብር ዝብልዎ ቦታትና እዚ መንፈስ ጥንቁልና ናይ አጋንንትን ናይ አስማተኛታትን አሰራርሓ ንቤተ ክርስቲያንና ከድሚያ ዝጸንሐ ነዊሕ ግዜ ሕጅውን ምስቲ ቤተ ክርስቲያን ተሓዋዊሱ ምስቲ ገልግሎት ተሓዋዊሱ ንቤተ ክርስቲያን ዘድም ዘሎ እዚ ናይ ጠንቆልትን ናይ አስማተኛታትን ናይ ርኹሳት መናፍስትን ተጻውቦ ይዝኻ አንጻር ክርስትና ይማል ስለዚ ሐዋርያ ቅዱስ ጳውሎስ ከመይ ገሩ ንባርያሱስ اتزغبا تمهرتي اتزغبا تغساز اتزغبا معدو هيبو مملاس مبايو طرازي كونه نتمسلينا نخي امن ون نتقال እንዳጠምዘዘ ምክንያቱ ከማይል ወዘሎ ሐዋርያ ቅዱስ ጳውሎስ ጸላ ሁሉ ጽድቂ ወደ ዲያብሎስ ኢል ወዘሎ ማለት ስለዚህ እዚ ሕጅውን ኣብ ማእኸል ቤተ ክርስቲያን ኮይኑ ናይ ቤተ ክርስቲያን አገልገልቲ ብዝመስሉ ናይ ቤተ ክርስቲያን መምህራን ብዝመስሉ ናይ ቤተ ክርስቲያን ካህናት ኣብ ዝመስሉ ካህናት ኮይኖም ዝሰርሑ እዚ ናይ አስማተኛታት ስራሕ ናይ ጠንቆልቲ ስራሕ ናይ ርኹሳት መናፍስቲ ስራሕ እዚ ብቃል እግዚአብሔር ቤተ ክርስቲያን ክትወቅዖ ዘለዋ እዩ ማለት ቤተ ክርስቲያን ማለት ከዓ ንሕና ኢና ማለት ታዩ እቲ ንፍወሰሉ ኣፋውሳ ሓደ እምነትና ብኣምላኽ ሙሉእ ክኸውን ካላይካ እቲ ሃይማኖት አበው ጠንቆልትን አስማተኛታትን ከመገሮን ከም ዘጋጊው ኣብ ቤተ ክርስቲያን ካፉንፉን ከም ዝኾነ ኸአ እቲ ሃይማኖት አበውን ተተርጉሙ ብግዕዝን ብትግርኛን ተዘርጊሕልና ኣሎ ማለት ስለዚህ ንኸምዚ ዝመሰለ ሓደ እንድሕር
كم زي مسألة سب كي حممني كم زي مسألة سب كيف وصلني نقولي كيف وصلي نودي كيف وصلي إلا ندحر نتراتر كنا إمنتنا ما يثلو مالتي تقدم هاي نجرم دحرا يا كم زي أتوم قداي انتو هنا سيطان تايز جبر كردار ترايز در وربيت كفويساتلكي حمات كقبيراتلكي سيتوجه خمس غيراتلكي كل جزء تنسلي أملاخ فقريو تزاي فكر قلنا أملاخ يفلتوني خمس بحال سلي زرق مالت سلازي نازي كلها أنا بقالك زابير مسرت كنستوعل له اتوم زفلتنا يا خاني نهزبنا كنفلت زابير بتأنقلتن بسماتنياتاتن بروخصات منافستن زعي أملاخ أيكونن مسو حبرت يقولوني هوريا باولوس كوميل له نسألمات مس برهان نكريستوس مس ديابلوس حبرت يقولون انتي غبوريل تفليلو مالت إذا بأفلوتو قال እግዚአብሔር ኢና ክንገብሮ ዘለና ምክንያቱ ካብዝና ኢሎም ማዓንቲ ዝራኣናዮ እተን ኣምላኽ ዝፈርሃ ሕፉራት ኣንስቲ እኹል ኣፍልጦ ቃል እግዚአብሔር እንደዝህልወን ነይሩ ናብኮም ነገር ኣይምተላእኻን ነይረን ኖ እዚ ትገብርዎ ዘለኹም ነውሪ እዚ ዝብልኹም ዘለው ኣብ ጉባኤ ዓቕሚ እንተልይኩም ተማጉትኩም መልስሎም ርትዕዎም እንደዘይ ኮነ ተሓቢኹም ንዓና ናብ ከም ዝነውሪ ክትልእኹና ኣይትኽእሉን ኢኹም ክብላ ዝግበአን ነዝር ዲእዚ ስለ ዘይበፅሖ እንታይ ገይሮመን ግዳያት ገይሮመን ነተን ንኣምላኽ ዝፈርሃን ሕፉራት ኣንስትን ኣብ ምንታይ ኣዋዒሎመን ንሳቶም ተሓቢኦም ነቲ ዕግርግር ክመርሓሎም ልኢኾሞን ንብለና ማለት ስለዚ ንኻልኦት ሰባት ከይነጋጊ ካልኦት ሰባቱን ግዳይ ገይሮም ከየጋጉና ምእንቲ እቲ ፍልጠት ሓቂ ሐዋርያ ቅዱስ ጴጥሮስ ኣብ ካልኣይ መልእኽቱ ምዕራፍ 1 ኣቐሚጥዎን ዘሎ ካብትን ዓለም ኣባላሽዋ ዘሎ ርክሰት ወፂኹም ተኻፈልቲ ቅዱስንኡ ምእንቲ ክትኮኑ ኣብ እምነትኩም ደግነት ኣብ ደግነት ሕያውነት ኣብ ሕያውነት ፍልጠት ኢሉ ማለት ኣብ ፍልጠት ምግታእ ርእሲ ኣብ ምግታእ ርእሲ ዓቕሊ ኣብ ዓቕሊ ፍርሓት ኣምላኽ ኣብ ፍርሓት ኣምላኽ ፍቕሪ ኣሕዋት ኣብ ፍቕሪ ኣሕዋት ፍቕሪ ንኹሉ እዚ ነገር ዝንተለኩም እናማዕበለውን ተኸደ ንጎይታና ኢየሱስ ክርስቶስ ንምፍላጥ ሃካያትን ዘየፍሪን ክትኮኑ ኣይሓድገኩምኒ እዚ ዘይብሉ ግን ኣርሒቁ ዘይርኢ ዓይነ ስውር ኢልወሎ ማለት ስለዚ ካብዚ ምዕራፍ እዚ ብዙሕ ነገር ንመሃሮ እቶም ዝተረድኦም መራሕቲ ቤት ጸሎት እቶም ዝተረድኦም ንሃዋርያት ቃል ንህይወት ዝኸውን ቃል ተለኩም ጉባኤ ኣኪብናልኩም ኣለና ዝመጽእ ዘሎ ሰንበት ከዓ ኣኪብናልኩም ክንጸንሕ ኢና መጺኹም መሃሩና እዚ ድሕነት እዚ የድልየና እዩ ኢሎም ክቕበልዎ ከለው እቶም ኣብቲ ሰይጣን ዝጥቀሙ ኣእምሮ ዘለው ግን ኣብ ቅድሚኡ ምምጓት ምስኣኑ ጸላመ ነተን ንኣምላኽ ዝፈርሃ ኢልወናሉ ቃል እግዚአብሔር መስኪርለን ንኣምላኽ ዝፈርሃ ሕፉራት ከዓ ማለት ኣብቲ ሕብረተሰብ ብኩሉ ወረጃነት ዝፍለጣ ከእምና ዝኽእላ ከረዳኣ ዝኽእላ ኣጋጊዮም ኣብ ዘይቦተአን ምስቲ ፍርሓት ኣምላኽ ዘለወን ፍልጠት ሓቂ ስለ ዘይነበረን ፍልጠተን ድሩት ስለ ዝኾነ ግዳያት ገይሮመን ማለት ስለዚ ከዓ እዩ ቃል እግዚአብሔር ብግቡእ ክንፈልጥ ንውስኖን ንገብሮን ከዓ ብቃል እግዚአብሔር መሰረት ቃል እግዚአብሔር ከምዚ እዩ ዝብል እቲ ንዓና ከጋግየና ወይ ክጥቀመልና ዝደሊ ማዕርጉ ፍልጠቱ ደረጅኡ ብዘየገድስ ልዕሊ ቃል ኣምላኽ ግን የለን ትገብርዎ ዘበለ ኩሉ بقال أملاخ مسرت جبروا خايب لنا من سلقالات وجزابير استمسجنا يخون نويح جزي حزبكم زغنا حسابات تلق قبلكم هرجويني إتحافا بنا هجرين عن تبه أنا عند حسب أنا سوري أنا كنت بيه سوري هراي إلسابيت حبتنا نحديت بالكوين عجلة وعدي فغادي السابق جس أبز أنتي تماهرنا ولا بمزمور ديو ولا بقال أملاخ ديو أنتينا تماهرنا أنتي سنيقنا نخيد لنا بكل جزء زحتتنا زيابير المسجن برقص هو تسي إكسي أبير سجع خندي فكر مهانو سجع خندي طعم مهانو سجع خندي حلاي مهانو كيف لطو
كينبلوم زفلطو كناسوم طنقلتي يخونو تزحزن እግዚአብሔር ኣብ ገዝኦም ኣብ ቤቶም ካብ ሓፍቶም ተወሊዱ ምስኦም ኮይኑ ዓብዩ ዝረኣዩን ዝዳህሰሱን ነፂጎሞ ክኸዱ ከለኹ ትሪኦም ከለኻ የሕዝነካ ኣብቲ ቤቱ ስለ ክንድቲ ክብረት ዘይረኸበ ምክንያቱ ነቶም ዝኣመንዎን ዝደለይዎን ብክንደይ ተጻብኦም ብማዕተልትን ብማእሰርትን ብኩሉ ነገራት ንሪኦም ርኢና ቅድሚ ዝነበረ ምዕራፍ ጴጥሮስ ተኣሲሩ ንማእሰርቲ ንመግረፍቲ ንምቕጥቃጥ ንኩሉ ነገር ንሞት ንመስዋዕቲ ኮይኖም ኣብቲ ቤቶም በዓል እስራኤላውያን እቲ መቕሰቦም ከይረኣዩ ስጋዕ ክንደይ ዓይኖም ተደፊኑ የሕዝነካ ከምኡ ከዓ ንኸይንኸውን ተዋሂቡና ዘሎ መኣዲ ተዋሂቡና ዘሎ ስንቂ ንፀሮ ደለና ንሰምቆ ደለና ዘብል እዩ ነቶም ኣይሁዳውያን ጥራሕ ዘይኮነስ ንሕና ከኣበይ ቦታ ኣለና ንዕም ዶ ንመስል ኣለና ዘብል ትምህርቲ እዩ ተማሂርና ኣብ ርእሲኡ ከዓ እቲ ዘሐጉሰካ ሃለኻ ሓዋርያ ጳውሎስ ክሰብኽ ከሎ ንጎይታ ጥራሕ ኣይኮነን ሰቢኹ ኣማጣጥኡ ከም መጀመርያ ኣማጣጥኡ ከመይ ከም ዝኾነ ካብ ኦሪት ኣተሓሒዙ ብሙሉኡ እቲ ዝፈልጥዎ ቋንቋ እቲ ዝፈልጥዎ ትምህርቲ ከመይ ርክብ ከም ዘለዎ ወይ ከዓ መቐፀልትኡ ወንጌል ምዃኑ ብስራት ምዃኑ እሞ ድሕነት ከም ዝመፀ እዚ በቲ ፀቢብ ዝረኣናዮ ብፅላሎት ዝረኣናዮ ብሓቂ ከም ዝመፀ ኢሉ ከዓ ኣተሓሒዙ ብሙሉኡ ቁንጭል ኣቢልካ ዘይኮነስ ብሙሉኡ ገይሩ ክሰብኮ ክትሪኦ ከለካ ከዓ ክሕጉሰካ ስኻ ዓብ ትምህርቲ ክንፈልጦ ዝግባአና የረድአና ኣሎ ማለት እዩ ንኦሪትን ንሓዲስን ኣተሓሒዝና ክንፈልጦ ኣለና ሓደ ግዜ እንታይ ኣጋጢሙኒ ሞታት ኣየተስኡን እዮም ሞታት ኣየማሉድን እዮም ገለልና ንማጎት ነርና ብሓደ ቦታ እዚ ኣንቶም ሰባት መቃብር ኤልሳዕ ዘይኮነን ነቲ ሬሳ ዘተስኦ ኣተሳእለ ኢሎም ከኢሎም መንዎ ከለዉ እኳ ደኣ ዘተስኦ ኣይ እዚ ናይ ኦሪት ድዩ ኢሎም ክነፅጉኒ ይዝከረኒ መናእሰያት ኣብ ዝነበርናሉ ግዜ እዩ ሕጂ ከዓ እቲ ኦሪት ርክብ ከም ዘለዎ ወይ ከዓ ኮንቲኒዌሽን ፍሎው ዝገብር ኣብ ፍርቂ ኮንካን ነቲ ውሕጅ እዚ ውሕጅ ትብሎ እንታይ ደኣ ካብቲ ምንጭት ሒዝካ ትብሎ ከለካ እዩ ውሕጅ ዝኸውን እሞ እቲ ፍሎው እንድሕር ደየሉ ኮይኑ እቲ ዝፈስስ ቃል እንድሕር ደይብሉ ኮይኑ ካብ መሰረቱ ቃል ክኸውን ኣይክእልን እዩ እሞኒ ኣብዚ ከዓ ብግብሪ ይሪአዮ ኣለኹ ማለት እዩ ሓዋርያ ጳውሎስ ከመይ ገይሩ ከም ዝሰበኹም በቲ ዝፈልጥዎ ጀሚሩ ርክብ ከም ዘለዎ መቐፀልታ ከም ዝኾነ ወይ ከዓ እቲ ዝተባሃለ ጎይታ ከም ዝመፀ ከረድእ ከሎ ከዓ ኣፀቢቓ ትምህረካ እሞ ንሕና ኸ ኣበይቲ ቦታና ከምዚ ዓይነት ጌርና ዶ ንርዳእ ኣለና ከምዚ ጌርና ዶ ነፅናዕ ኣለና ኣብዚ ከምዚ ዝበልዋ ከዓ ምዚ ከምዚ ነራኽቦ ደለና ኣራኺብና ከምተን ኣንስቲ ኣብዚኣ ዝበለን ሕፉራት ኣንስቲ ንኸይንኸውን ሙሉእ ፍልጠት ክህልወና ከዓ ኣፀቢቑ ዝሕብር እዩ ከምዚ ክትብዎ ፀናሕኩም ኣቦይ መሪ ጌታ ተኽለኒ መስለኒ እዚ እዚኣ ተዓዚበ እዚኣ ተማሂረ ቃል ህይወት የስማዓልና ኤልሳቤጥ ሓትና ህይወት ሓትና ሓፋፊል ከለኺ ከመይ ምሲኹም ኩልኹም ኩሉ ተባሂሉ ቁርብተይ ኣብ ኤልሳ ሓፍተይ ኩሉ ገሊፃተያ ኩልኹም ኣክቹዋሊ ብጣዕሚ ናይ ብሓቂ ዘድሊ ትምህርቲ ኢና ንመሃር ዘለና ቁርብተይ ክውስኸላ ደለሲ ኣብዚኣ ናይ 26 ኣቱም ኣሕዋትና ደቂ ዓሌት ኣብርሃምን ኣብ ማእኸልኩም ዘለውና ኣምላኽ ዝፈርሑን እዚ ቃል ምድሓን እዚ ናባታትና እዩ ናባታትና እዩ እተላእኸ ከምቲ ዝበልኩም ንዓንተ ወይ ንርእሱ ኢንክሉድድ ሕጂሲ እዚኣ ንዓና እንታይ ትምህረና ኣብዚ ናይ ሃይማኖት ናይ ሓቂ ናይ ኣምላኽ ቃል ከም ዝኾነ
نفسنا تمرح خمس خونات سقناس كنعقو خمزي بلنا زنقرنا زلو بعل هاريات باولوسي أو أوس نيروميم تموكيروميم نعناسي إزيس نعنا ينبر نساتهم حاليفهم ميم مستا ماتيوس عسرتوين أزرحها مشتن شدشن تن يوسس نزوم عسر تخلت لأخهم كم زيلون عززهم بيوسس تعزيزهم مالتيو نبتنت فقط أباقي بيت إسرائيل دعا خيدون بر بمنقد أحزاب أي تخيدو ناب كتما سمراويان دما أي تقتو حجزنا عنا زمهر الناسي ناي منقد أملاك نحز يأززنا يزلو ناي حقيقة أو مسؤوزنا بوريهم نحد حدا يابزينا يا هايمانوت عايز سقيل كايو زبل إزي حجسي قربتي كتبره لنا نتي كما يتبغنا زي فلت ناسي بتعمي اتبايبل سي نقرأ كالونو يززنا يزلو ساتم تمكيرهم نحنا نتنايك على أملاخ سناي بحقهم قربونا بتا خريستيان بتا خريستيان زي كي يزلو سبس نزيتات يسوم نسمع لنا مو كلها ناب أملاك نقرب إذا نقرنا زلو خين تسمعت نمو متى عم يسبو أربعة عن حدن تقررون طفقون زبل كي بس حكم تتنقوا إلو نتهم زي سمعون ما تنقطع نتهم مسمع زابيون نعم بكاب دفعكم إلو قديفون كم زخدة مسمع زابي برياسوس كم تقذفه نزغل لنا سمعنا قال هو يسمع لنا هو حبتنا جزينا يأكل اللما بنا أبي ملاك سلام أبي كشولة تنسايك على معدان هيبهم بصلوت كعزولنا نبونا ناب أود مهرت بخبري عدم حراي قال هو يسمع لنا أبونا كلهم بمزمور بتقسي حبيركم أنا زمسكم أحواتن حاتن ون زيابير زمنا قلقلتكم يبارخ يغرتا قداي سلزلهني وسي أبدقو خيني أمكينا بزارب دلخو يحس رابي لي بصلت كعسي قطعمون تا مستوقو ناي بسلامون تا مصحف مساي سلزيلا أبتا قصر عسرتن قصري عسرت حدنسي اتمسلينا قال أملاخ سميعو كدحن كدل خلو اتي تنق على دما كقاوم خلو اتمقوام حدش يكونن زنبرئيو حجون الله نبدحر حجون كل مخنياتو تقارن تزيليسي تحقن تحسوتن كفل دخل بخم إيمو باولس جن أتقول تنقلن كل خفقات زملؤ ود ديابولس يلو هنيات ود سب بحنت يدصوع وي ود ديابولس وي دما ود أملاخ منقو زبهال أب سالساي مقدي وي سالساي سم وي سالساي أبو كله أن أيكلني ود ديابولس سألا أقول صدقي نتقنع مقدي إجزي أبيهر كم متوايسي كان دو أي تعرفني خا إلوه حجي أبتين بتهوسية معرف 14 أسرة الشعاته هوسية أنت إلو مقدي إجزي أبيهر كنعيو سعد كان يمالا لسلا مفرس تقنا أبو يودكو يممو نازيز استوعلس أيناي تبنيا يو زفلتخه أيناي لبام يو مقدي إجزي أبيهر أنت كنعتيا سعد كان بقى يمالالسو اتم مفرستي اتم حماق زقبرو دما في كل واي يزي ترافي لبات مريتا حنساب ميت نقبرة أو شو واحد الله ميت نقبرة ماما إلسابيت ميت نقبريا جميري صباح ساعة كندي خلي ماما إلسابيت ميت نقبريا I know مسني تلوحيت كتب እግዚአብሔር መገደ እግዚአብሔር ቁኑዕዩ
صادقان بأي مالالسو مفرس حق دما أب أي ودكو مخنياتو إتا مجد እግዚአብሔር تقنعت مجدي مودقيتيا مقنعيتيا دما بقنعنا أمين كات التمالاليس كلا دو تبلكا بزي كونه بتنكل بخفقات اندحر تمالاليس كلا دما تودق أكايا أمو نزيئة زستوعلو أيناي طبابنيا إيو زفلتخي أيناي لباميو إمو طبابن لبن يهابنا نتاقنعتي እግዚአብሔር أملاخنا فليتنا بقى كنمالالس نحنا دحنا نخالقود مخنيات دحنتكم كون مخنياتو إذا تنق علي نسو خياتوا ناتي مثلينون كياتو يتقاوموا مالتيو اندحر أبتي مفرس حق تخونكا كاب እግዚአብሔር تريحكا أما قد እግዚአብሔር تزيليخا موادقتو انت دليخا متافئتو انت دليخا متافئت سلدلي ويدما غزياو طقمو كيغودلو إليو نتي كاب تقنع مقد እግዚአብሔር وصيز ودقمو نحنا قنا دق أملاك كوينا بتاقنعت مقد تمالاليسنا قد እግዚአብሔር النخنا خنرئي እግዚአብሔር طباب لبونا مستو على يهابنا أبزيا تأخلني بصلتكن عصينا مسمع أبو وولد ومنفس قدس هذا أملاك أمين قدس እግዚአብሔር أملاكنا سلا كل تمسجن كساعد مسانا زلخان مسكنكا ترفي وتنا كل دم خيت في اللينان لمنكا تتمهرنا يو قال كادم እግዚአብሔር أملاكنا إتام سميعهم زدحانلو إحنا ون سمعنا خندحنالو إتام شلل إلهم تقصعلو دما شلل إلنا خين قصعلو كاب كلهم كنمهار كاين قصع كابتم تقصعو كنمهار كايني كنتقم دما كمتم نتقنع مقد حجم زتطقمو بو تمالاليسنا كنتقم دما نسخا حجزنا زغوبا ازي ناب سمايو غوبا از ساتف ገጽ ካዘርኢ መወዳእታና ዘጸብቕ ጉባኤ ግበረልና እዚ ዘይረኸቡ ከምዚ ድሰኣኑ ድማ ሃበልና ንዝረኸብና ድማ ኣጸቢቕና ብልብቕን ብቕንዕና ክንጥቀመሉ ንስኻ ሓግዘና ብብፅሕና እየጸለቱን ንስኻ ስምዓና ሰሚዕኻ ተዓርቐና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራድኣነት ናይ ነቢያትን ሃዋርያትን صادقان سمايتاتن صلوتاي تفلينا سلام عليكم ناخن مسكنك سلام حضرنا نفس باريخا صجوين كنت منكس سماي عرفلنا حزنانا صنانا علنا اب سمايات نبرابونا سمكاي قدس منكس خاتمصا فاركام تاب سمايكم دما مدري يكون علت انجرانا لمحبنا احنا نزبدلنا بدلمكم زحدقنا لم بدلنا اوسانا ندقلنا توقفا دحنا نمبر فتنايت اتونا منكسن حيلن كبرن زل عالم ناتكا اما امين وزتي مريم بن قدس جبريل ملا سلامتا سلام لك لكم بحلنا دنقلي خي بسقاخون دنقلي خاد ايجابيه صوات قيتا سراوي سلام لكلكم نسخك وانس برختي خي فركرسكم برخيو املت تصقا ايجابيه مساخيو اوفس تدسولكي حديات ناخسر يلنا نفت ودغ يسكرسس من انتنا محرت لمنلنا امين يفتح ويسرق جنا ملكن ودان يسكرسس كان يقنا سريات يدم ساسي ابا سول لبرك ساتي برهان انتم معويه كانت ويد يقنات روان سارو صنات ببسمكم كونوا فتانون صانه يرسينس بلوان سمات جيو مهار النكسوس مال 10 تغلت جيو مهار النكسوس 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 بزحلفه محرنا بزمصحلونا بعفو المنفس قدوس بانت اجزتنا مريم مهار النكسوس مال 10 تغلت بانت اجزتنا مريم مهار النكسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይውረድ ስለ ኩሉ እግዚአብሔር ምስጋና ይብጽሐዮ ብሩኽ ለይቲ ይግበረልና ናይ ኩልኹም አገልግሎት እግዚአብሔር ይቀበሎ آمين قال هو تسمع لنا ما يسمع بيت امين امين نخلنا معنا بركوتي
بروح ليتي بروح ليتي طعم ليتي خليه وتسمعنا كلكم دحان حضروا ثانك يو أبوتات دحان حضروا حوار سبوتات دحان حضروا قال هو تسمعنا دحان حضروا كلاتكم امين دحان حضروا تسمعنا امين قال هو تسمع عليه لنا وتسمع لنا بروح ليتي امين امين ኣብ ኩሉ ኩርናዓት ዓለም ስራሕኩም ኣጠዓዒምኩም ብኣንቃድዎን ብጥባትን ክትከታተልዎ ዘምሰኹም እሴተ ጻድቃን ኣስበትውታን ይኽፈልኩም ትብል ቅድስት ቤተክርስትያን ብድሓነ ሰላም ዓቂቡ ኣብ ዝመጽእ ጉባኤ ብሰላም ክንራኸብ ናይ እግዚኣብሔር ቅዱስ ፍቓድ ይኹነልና ልዋም ለይቲ